ድንግል እስመ ረከብች ሞገሰ እግዚአብሔር ምስለች ጸልዮ ሰአለ ምህረተ በፍቅር ወልድች ከመ ይስረይ ለነ ኃጣውኢነ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ወከሆነ በተፈጸመ በመዋዕለ ጽንሳ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወፃ ትእዛዝ እምኀበ አግሶት ቄሳር ንጉሥ ከመ ይጸሐፍ ኩሎ ዓለም ወፃ ዮሴፍ እምሀገረ ናዝሬት ምስለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ከመ ይጸሐፍ ምስሌሃ እንዘ ጽንስት ወእንዘ ሀለው ህየ በጽሐ ለተወሊደታ ወአሚሃ መዋዕለ ቁር አመ እስራ ወተስዑ ታኅሳስ በሰርከ እሁድ ጽንሰት ወሀለወት አሐቲ በዓት በቤተልሔም ወበዓት እግዝእትነ ማርያም ወላዲተ አምላክየ ወለደቱ ወለልደ በዘበኩራ ወጠብለሎቶ በአጽርቅት ወአስከበቶ ውስተ ጎል ወሀሎ ላህም ወነበረ ያስተናፍስ መልዕልተ ሕፃን ሩይቼ አኀዊነ ፍቁራን ዘንተ ትሕትና ወፍቅር እንዘ አምላክ ወፈጣሪ ኩሉ ውእቱ እስመ አስተርአየ ከመ ነዳይ ወተጠብለለ በአጽርቅት ወአንሰሶ ምስለ ሰብእ ወጸበ ሕማማተ ከመ ይቤዙ ልህቅቶ በደሙ ክቡር ወንሕነሰ ነዳያን ወምስኪናን ንገብር ምህረተ ወይንነብብ ቃለ ጦመ ላዕለ አኀዊነ ወምግባረ ሰናይ ወይንትሜሰሎ ለእግዚአብሔር ወይምንተኒ እምሰናያት ወምንተ ናወሶ እግዚአብሔር በዕለተ ፍዳ ሶበ ይብለነ አግብርት ወግብርት ኀከያን አይቴ ነበርኩ ወምንተ ገበርኩሙ ቀዳሚ ነገርክኩሙ በአፈ ነቢያት ወዳግም በሐዋርያት ወሳልስ በአፈ መምህራን እለ ቤተ ክርስቲያን ወኢተመየጥኩሙ እምከይኩሙ ወእምዝ ኢይበቁ ምግባርክሙ በእንተዝ ሁን እያድህን ህዋሁ በዕለተ ኩነኔ ወአንሰ መጻእኩ ኀቤክሙ ከመ ሰብእ ወተወለድኩ በላበ በአካለ ሕፃን ወተጠብለልኩ በአጽርቅት ወአንሰሶኩ ማእከለክሙ መሃርክኩሙ ፍኖተ ሕይወት ወአስተስእልኩ ለክሙ ፍኖተ አመፃ ወአዘዝክኩሙ በወንጌል ቅዱስ ወኢሰማዕኩሙ ቃልየ ወኢገበርክሙ ዘእቤለክሙ ንፍራህ እንከ አኀዊነ ወእምዝንቱ ነገር መደንግጽ ዘይብል ሁሩ እምኔ ርጉማን ውስተ እሳተ ዘለዓለም እስመ ኢገበርክሙ ለኀዊክሙ ሊተ ኢገበርክሙ ይእዜኒ አኀዊነ ፍቁራን ንግበር በከመ አዘዘነ እግዚእነ ወንግበር ሰናየ ለኩሉ ስብእ ወንምሃሮሙ ለአኀዊነ ነዳያን ወለዘአበሰ ለነ ቢጸነ ንህድግ ለቱ ወሶበ ብእሲት እምኔክሙ ለይቀባ ከመ ብንተ አይን እስመ ማኅፀንተ እግዚአብሔር ይእቲ ወአልቦ ዘይጸልእ እግዚአብሔር ዘይአብ ኃጢአተ ዘእንበለ ይድህር ብእሲቶ ወያወስብ ካልእተ እስመ ምኑን በሀበ እግዚአብሔር
ወጉዝ በአፈ ነቢያት ወሐዋርያት ዝንቱ ግብር ወዘአልቦ እምኔክሙ ዘአልቦ ብእሲት ይጸመዶ ለእግዚአብሔር በጾሙ በጸሎት ወኩሎ ምግባረ ሰናይ በከመ ያስተፈስሐነ እግዚእነ ወያቁመነ ቅድመ መንበሩ በገጹ ብሩህ ወያሰምዐነ ቃለ ፍስሐ ወይብልኑ ወሀቤ ብሩካኑ ለአብየቱ ሎቱ መንግሥተ ሰማያት ዘድልው ለክሙ እምቅድመ ይትፈጠር ዓለም ወያስምዐነ እግዚአብሔር ዘንተ ቃለ ፍስሐ ለሕዝበ ክርስቲያን ወፈድፋደሰ ለዘአጽሐፍ ለዓለመ ዓለም አሜን። ጸሎታ በረከታ ያህልም ለዓለመ ዓለም አሜን። ዛቲ እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ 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 የሃሎ ላይለ ኩልነ ሃሌሉያ በሳይለ ምህረትኪ ማርያም አድኅነነ በተአምርኪ ወኃይለ ውርዝትነ እምርሳት በመዋዕልኪ ተጸውረ ብልየሟል ሕፃን ወማርያም ተስፋ ለኩሉ ሕፃን ለእግዚእ ጸሎት ወዕጣን ወእግዚእ ንስሐ ቁርባን ሎትነኒ ውስተ ዝመካን ወላዲተ አምላክ ማርያም እንበለ ሰብሳ ወሩካቤ በነዛ ቅረብ ሸለች እስቲተ ቃለ ይባቤ በረከተ አቦይች መዓዛ ከርቤ ወለዘረከቦ ምንዳቤ ዘከፈትክ ስብሐት ለኪ ማርያም መልኩ መላእክት ዘአርያም መልኮ ጻድቃን ዘገዳም መልኮ ርደቱ ለዝናም ስብሐት ይደሉ ለተአምርኪ ወበተአምርኪ ተፈሳ ኩሉ ዓለም ሰላም የውርደልና ያ ስላሴ ሁሉም እግዚአብሔር አምላክ ሰማያት ነበር አቦና ወደልና መንግስትን ኃይል ካሁን ድንግል ኦፊስ ደስ ይበል በጸሎትከ ተማኅፀነ ረጅጎሙ ወይስጠነ እምነገነቱ ዘዮቶ ለአዳም አቡነ አምሪሁ ለቅዱስ ሚካኤል ሊቀ መላእክት መልአከ ኪዳኑ ለክርስቶስ ንጉሠ ስብሐት ትንብልና ስእለቱ አስተብቅዖቱ ያድኅነነ እምዕለት እኪት ወእምሰዓታተ መንሱት መዓልት ዘይሰርር በመዓልት እምግብር ዘይሃውር በጽልመት ለዓለመ ዓለም አሜን። ተብህለ ከመሃሎ አሐዱ ብእሲ በውስተ አሐቲ ሀገር መሃይምን ወጻድቅ ዘይፈርሆ ለእግዚአብሔር ወይገብር ምህረተ ለነዳያን ወለምስኪናን ወይሴፎ ትንብልናሁ ለቅዱስ መላእክት
ويجبر تذكارو أما عسرو وسنيو للورهو وزكو بسي كوانا يتجبر كبر مهرس وأمدهر زنتو نجار بأحتي آمت حتى وتفأ فري مدرو لو أتو بهر زهلو بطو وأتو بسي فرح إجزابهر هلي ويبيه منتا جبر تذكارو لقدس ميكائيل وكان نداي ومسكنة وسنسة وإثرفة واستبيتو منتني ولبسة سرقة وفدفد لأليهو أبي تزناس وهاتأ زجل ويستي ويلبس وكان هتوء المسيسة إلت وأهازورها وسمع ونديت وركبو أبي حزن ودك مهايلو ولس حسنو وكان كمزعن كولولو سكاروين وستنا تنسو مسكو ومن بارو وأم بزهار هابو هزينو نوم وكان كمموت بيئت إلت وبيئت ساعات أميها يئت أمير ماسا هبيهو وورد قدوس ميكائيل كمسيت ويسئل مهرة لسب اسم بدي بسنايتو لسب تعزازي وألبو أكم لسنايتو وسبها أسترعيو قدوس ميكائيل كملايت بيئت الجزية لو بئسي كبر ويبيلو أو فقرية ومإيمانية ذات جبر تذكارية لمن تتهزن وتتيكز تنسى بصباح فطنة وإتجندي وإيتنا لبك وإيتك مهيلك هور وقوقعا هبس فباهر ودي مرببتك واستباهر يوجي اسما يتأهز لك أبي أسا ويأرق لك واقتابير يهبك إبرة وبئلة ونهو تركب أبي بركته واستيتو وأنهي إيت ويلت من إيت فلت منك وإيهل مثلك إيهدقك وإيميننك وإيوك لنديت ولا تزناس قمراه وهاي لإكزابير يهلو مثلك وزنت بهلو تسور منه قدوس ميكائيل كملكيت وأرجى واستسميات فأبي سبهات وسبنك من وامو وأتبسي أيمر كما مهاب إكزابير كون زنتو نجر وسبكون صبها وتنسى بهايل وهر بقوقعها بس فباهر بكما نقرو ملاك إكزابير قدوس ميكائيل وودي مربوطو استباهر بكما أمرو قدوس ميكائيل لكملايت وتتقر لتو أبي أسا وكسات أفه وركب واستيتو وركا صوريا وفتن بأسا ونطفى مدهريه تفسها فدفاد وأيكوتو لإكزابير ولقدوس ميكائيل لكملايت زي هادوغو بنديتو وتزناسو أبي ونسى وإتا وركا وأتو بفسها أبي وأمز أكبر سؤلو لقدوس ميكائيل لكملايت ومؤت ورك وأسرقو سرقو سنة وسقلو وأنبرو واستبيت كريستيان قدست بأبي كبر وسبهات وإيانتقى قبيرة تذكارو لقدوس ميكائيل لكملايت أما أسرو وسنيل اللورهو كلو أوره اسكا أما موتو تنبلنه وأستبقوتي هل مسلين العالم عالم أمين تجدان كسنو زيبال مكرا مكببو ما أنت لقدسان سمرا قدوس ميكائيل تمس سبحات كمنزيرا سدني وأقنابي وستدوماوي دفترا أبهالو إلياس وزرا فعلنا ميكائيل كرم منبرو للو أرنا أرنا أرنا
መሐሪ ኣምላኽ መሐረና ቅዱስ እግዚአብሔር ኣምላኽና ስምካ ንምቕዳስ መንገድና ንምውራድ እንድሕነሉና ፍቅርን ሰላምን ኣውርደልና ንሃገርና ንጎረባብትና ንኩሉ ዓለም ነባር ቅዱስ እግዚአብሔር ኣምላኽና ዝወፈሩ ዝገይሹ ዝረሓቑ ኣብ በረኻ ዘለዉ ኩሎም መድሓነ ሰላም ሕሙማት ፈውስ ኣስሩ ፍትና ዝሓዘኑ ደብስ ሞት ገነት ሓዝናዮ ኩሉ ንበረኸት ግበረልና ወለድናዮ ዓብይ ተስተውዕል ኣእምሮ ሂብካ መወዳእታና ፀበቕ በረኸት ረድኤት ናይ ቅዱስ ሚካኤል ኣብ ሰማያት ነብር ኣቦና ስምካ ይቀደስ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና እና ንዝበደሉና በደሎም ከም ዝሓደግናሎም በደልና ንሕደግ ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ለካ ኣለኹ ንስኻ በንስቲ ብረኽቲ ክብረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልካ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ዘለዓለመ ዓለም ኣሜን። ኢየሱስ ክርስቶስ መስም ለዘይጽውዖ ኢየሱስ ክርስቶስ ብስተ መድኃኒት ለዘይጸሞ ኢየሱስ ክርስቶስ ብስተ መድኃኒት ለዘይበሎ ከመ ይባርኩነ ይፈኑ አርዳኦ ለሰባይነ ቦልታሁነ ቁርባን አምልኮ ስጋሁ የባነ የተመራሁ ውስተ ደብተራሁ አበይትጋሁ በምሳ ሰርጓን አራሁ ከንስቶ ተባስገ ከነጋድ ከንረው እዩ ለላይ ከንትመነይ ከመንራዮ ስተስያስ ሱራፊ ለስለተነደዮ በሕማሞ ሞትከ አምላካዊ ለቁስ ለጥብሃ ስጋ ከንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዛጸቦ አይሁዳዊ ከሃዲ ላሴ ዛልቦ ይተወልደ ማርያም ዘይብየለከ እመቦ ሕጉራት ዓለም ለዩድ ከመከልብ ሪቦ ኢየሱስ ክርስቶስ ሳሂሉ ምሕረቱ ይኸሉ ለኩልነ ህዝበ ክርስቲያን ለዓለመ ዓለም አሜን። ወንጌል ዮሐንስ ምዕራፍ 6 ካብ ፍቕዲ 1 ክሳብ 15 ድሕሪዚ ኢየሱስ ናብ ማዕዶ ባሕሪ ገሊላ ንሳ ከዓ ባሕሪ ጥብርያዶስ ከደ ብዙሓት ህዝቢ ከዓ ኣብ ሕሙማት ዝገበሮ ተኣምራት ርእዮም ነበሩ እሞ ሰዓብዎ ኢየሱስ ድማ ናብ ከረን ደይቡ
أبو مسدك مزامرتو تقمطه ፋሲጋ እቲ በዓል ኣይሁድ ድማ ቀሪቡ ነበረ። ሽዑ ኢየሱስ ኣዒንቱ ቋሕ ኣቢሉ ብዙሕ ህዝቢ ናብኡ ክመጽእ ከሎ እዩ ንፊልጶስ እዚኣቶም ምእንቲ ክበልዑ እንጌራ ካበይ ክንዕድግ ኢና በሎ። እቲ ክገብሮ ዝደልዮ ባዕሉ ፈሊጥዎ ነበረ እሞ እዚ ዝበሎ ምእንቲ ክዕዘቦ እዩ። ፊልጶስ ከ ናይ 200 ዲናር እንጌራ እኳ ቆቁራስ ኣይበጽሖምን እዩ ኢሉ መለሰሉ። ካብቶም ደቀ መዛሙርቱስ ሓደ ንሱ ኸዓ እንድርያስ ሓዊ ስምዖን ጴጥሮስ 5 ጎጎ ስገም 2 ዓሳን ዘለዎ ቆልዓ ኣብዚ ኣሎ። እዚኣተን ግና ንክንድዚ ዝኣክል ሰብ እንታይ ይጠቕማ በሎ። ኢየሱስ ከኣ ኣቐምጥዎም በለ። ኣብታ ቦታ እቲኣኻ ብዙሕ ሳዕሪ ነበረ። ሽዑ ተቐመጡ። ቁጽሮም ከዓ ኣስታት 5,000 ሰብኣይ ዝኣኽሉ ነበሩ። ኢየሱስ ነተን ጎጎታት ኣልዒሉ ኣመስጊኑ ነቶም ዝተቐመጡ ሃቦም። ካብታ ዓሳ ከዓ ከምኡ ከከም ዝደልይዎ መቐሎም። ምስ ጸገቡ ድማ ንደቀ መዛሙርቱ ዝተረፈ ቁርስራስ ሓንቲ እኳ ከይትጠፍእ ኣክብዎ በሎም። ስለዚ ኣከብዎ። ተረፍ እቶም ዝበልዑ ካብተን 5 ጎጎ ስገም 12 መሶብ ቁራስ መልኡ። እቶም ሰብ ከዓ ነቲ ኢየሱስ ዝገበሮ ትእምርቲ ምስ ረኣዩ እዚ ብሓቂ እቲ ናብ ዓለም ክመጽእ ዘለዎ ነቢይ እዩ በሉ። ኢየሱስ ድማ መጺኦም መንዚዖም ከንግስዎ ከም ዝደለዩ ፈሊጡ ከም ብሓድሽ በይኑ ናብ ከረን ኣልገሰ። ሳህልን ምሕረትን ናይ ጎይታና ኢየሱስ ክርስቶስ ምስ ኩላትና ህዝቢ ዓመት መጽለ ኮንኖ ምስለ ደመ ገቦ አይጋር አማሂ ጸንኩ ነፍሴ ውስተ ደከ ክቡር ኢየሱስ ክርስቶስ ያ ሰማያት ወምድር ይትዋቀሱ በእንቲአየ ተኰሮትከ በተሰይጦትከ ከመ ገድፈ ህዳት ብር ሃሌሉያ በሳይለ ምህረትከ ኢየሱስ አድኅነነ ታኩሎ ሥጋወነ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለርቋነ ልብስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ የብህ ጸጋከ ኦ ወልድ ዋህድ መዓልተ ወሌሊተ ንፍየኑ አኮቴተ በኢ ፍቅረ ሰብ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ገብር ተትሕተ አገሰ ቅንዋተ መስቀል ወጽፍአተ በአሳረ መስቀል ቀዊሞ ዮሐንስ በከየ እንዘ ይብል ወይልየ ወይልየ አማእልተ ከርሱ መነደ እነውኒ ብየ እደውየ ወእገርየ ወህለቁ ኩሎ ከመ ሰራቂ ወፈያት ጸፍኡኒ መልታህትየ አሃ ወወርህ ደመ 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 ወወርህ ደመ
ወከዋክብት ወድቁ ፍጡነ ከመ ይርአዩ ዕርቃኖ ለዘአልበሶሙ ብርሃነ እምግርበ ግንፋል ሙስና ለዘመርሆሙ መዓልተ በደመና ወሴሰዮሙ መና በሐቂና ተቀልዎ ዲበ ዕፅ በምክረ ቀያፋ ወሐና በመዓልተ ወአርብዓ ሌሊተ ለዘአውረደ ሎሙ ኅብስት የንተ ሰናይ እደይዎ እችተ ጣኔወስ ገብረ ላዕሌታዊ ሐሳረ ላቱ እናቶ ይተዘከረ ዕብራዊ ርጉም ዲበ ፈጣሪ ገረ መድበሉ በሰቂለ አምላክ ተመሃሉ ክቡረ ንጉሰ ሰቀሉ ዶሙ ላዕሌነ ወላዕለ ውሉድነ ይቤሉ ኢላ ኩሎን አዋልዲሃ ለጽዮን አስቀዋሁ ለመድህን ከመኦፈ መንጢት ዘይሴጽን ከመ አንበሳ ተንሣእከም ክቡድ ንዋምከ ገብር ተትሕትከ ታፈሩ ወይስሩ ኩሎሙ ጸላእከ ሰጂድ ለአቡከ ትበይ ለመንፈስከ ወምህረተ ፈኑ ለሕዝብከ ለዓለመ ዓለም ጸሎታ ለማርያም ወስእለታ ጸሎታ ጸሎታ ለማርያም ወስእለታ እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክነ ውስተ ኖሃ ሰማይ ተወከፍ ጸሎተነ መሐረነ እግዚኦ ወተስሃለ هذا زمن يبقى هم أسرو فتح እግዚአብሔር አምላክ ዕለት እንጀራና በማህበርና በሳና ሕደግ ክስትን ኃይልን ዘላለም ወዴና ገብርኤል ህሊና ካሁን ባበነስ ኦም ለተጸጋ እግዚአብሔር ምሳ ኦፊስ ያትና አና ዛቢ በተጀነወተ ወህያለ በመግባሩ ወጣ መግባሩ ነው በኃይሉ
ዘህሉ ውስተ ኩሉ ወይህሉ ውስተ ኩሉ ሃሉ ምስሌነ እግዚኦ በዛቲ ሰዓት ወቁም ማእከሌነ ወአንጽህ አልባቤነ ወቀድስ ነፍስነ ወስጋነ ወመንፈስነ ወአጽፈነ ኩሉ ኃጢአት ዘገበርነ በአእምሮ አው በኢአእምሮ ሀበነ ንሱእ በቅድሜከ መስዋዕተ ነባቤተ መስዋዕተ በረከት እንተ ታበውእ ውስተ ውሳጤ መንጠላይት ሀበ ቅድስተ ቅዱሳን ማኅደርከ ዘለዓለም ጸጋ ዘአብሔር ዘወልድ ወስታፌ ዘመንፈስ ቅዱስ በረከት ለግዝእትነ መራዊተ አምላክ ተፋቁረ ዘነቢያት ወሐዋርያት ጻድቃን ወሰማዕት በዛብኡ ቀደምት ቅዱሳን ዘትጉሃን መላእክት ወትረ ይሃሉ ምስሌነ ለዓለመ ዓለም አሜን። ወምስለ ኩልኩም ጸጋ ዘአብሔር ዘወልድ ወስታፌ ዘመንፈስ ቅዱስ ተፋቁረ ዘነቢያት ወሐዋርያት ወጻድቃን ወሰማዕት በዛብኡ ቀደምት ቅዱሳን ዘትጉሃን መላእክት ወትረ ይሃሉ ምስሌነ ለዓለመ ዓለም አሜን። ጸጋ ዘአብሔር ዘወልድ ወስታፌ ዘመንፈስ ቅዱስ በረከት ለግዝእትነ ማርያም ወላዲተ አምላክ ተፋቁረ ዘነቢያት ወሐዋርያት ወጻድቃን ወሰማዕት በዛብኡ ቀደምት ቅዱሳን ዘትጉሃን መላእክት ወትረ ይሃሉ ምስለ ኩልኩም ለዓለመ ዓለም አሜን። እግዚአብሔር ይሃቦም ለብፁዕ ወለቅዱስ ሊቀ ጳጳስና አባ አንጦንዮስ ብፁዕ ጳጳስና አባ መቃርዮስ ጳጳሳት ኤጲስቆጶሳት ቀሳውስት ዲያቆናት ርቱዓነ ሃይማኖት ጸሎተ ዘጸለዩ ወዕጣነ ዘወግዱ ውስተ ነሐሰ ሰማይ ያዕርግ ኀበ እግዚአብሔር ዲያቆር ኃጢአተ ሕዝብ ዘያስተሰርይ ለይኩን እግዚአብሔር ያቦሙ ጥበቡ ወፈሪሃተ ስሙ ለኩሎም ነገስታት እግዚአብሔር ይሃብኩም ለኩም ህዝበ ክርስቲያን ፈሪሃ ስሙ ስነ አምልኮቱ ጸጋ ወረድኤቱ እግዚአብሔር ያቁረር መዓቱ ወይፈንስ ኃይለ ምሕረቶ ለምድር እግዚአብሔር ያቁረር መዓቱ ወይፈንስ ኃይለ ምሕረቶ ለምድር እግዚአብሔር ያቁረር መዓቱ ወይፈንስ ኃይለ ምሕረቶ ዳርም ነግረኩም ሀውዬ በከመ ተአምሩ ጸጋሁ ለመንፈስ ቅዱስ ያሉ ወትረ ምስሌ ምስለ ኩልክሙ ስብሐት ወክብር ለስሉስ ቅዱስ ይደሉ ወልድ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወልድ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ወክብር ለስሉስ ቅዱስ ይደሉ ወልድ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ወክብር ለስሉስ ቅዱስ ይደሉ ወልድ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳን ስብሐቲከ ስብሐት ወክብር ለስሉስ ቅዱስ ይደሉ
መልአክ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወወልድ ወመንፈስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳት ስብሐቲከ መሳይከ ወአድኃንከነ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሐት ለስሉስ ይደሉ ይደሎ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ዓለም። ኦ ጎይታ ቀደም በቃል ባሪያኸ ኢያሱ ወልደ ነዌ ቅጽሪ ኢያሪኮም ዘፍረስካ ሎሙን በቃይ በቃል ባሪያኸ ኃጢአተይን ኃጢአት ህዝብኻ ናፍርስ። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም። አሜን።
ቅዱስ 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 እግዚአብሔር ጸወት በጽሙሎ ሰማያት በመድረቅ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ደሎ መላክ ወወልድ አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ደሎ መላክ ወወልድ አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ደሎ መላክ ወወልድ አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ደሎ መላክ ወወልድ አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ቅዱስ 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 እግዚአብሔር ጸወት በጽሙሎ ሰማያት ወምድር ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ስብሐት ወክብር ለስሉስ ቅዱስ ይደሉ ደሎ መላክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ደሎ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ደሎ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ደሎ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ቅዱስ እግዚአብሔር ጸወት በጽሙሎ ሰማያት ወምድር ስብሐቲከ ወጎይታ ቀደም በቃል ባሪያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ ሎሞም በቃል ባሪያኻ ቀጽሪ ኃጢአተይን ቀጽሪ ኃጢአት ህዝብኻ ናፍርስ ወጎይታ ቀደም በቃል ባሪያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ ሎሞም በቃል ባሪያኻ ቀጽሪ ኃጢአተይን ቀጽሪ ኃጢአት ህዝብኻ ናፍርስ ወጎይታ ቀደም በቃል ባሪያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ ሎሞም በቃል ባሪያኻ ቀጽሪ ኃጢአተይን ቀጽሪ ኃጢአት ህዝብኻ ናፍርስ ስብሐት ወክብር ለስሉስ ቅዱስ ይደሉ ደሎ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ደሎ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ደሎ መላክ ወወልድ አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ደሎ መላክ ወወልድ አብ ወወልድ ወመንፈስ ቅዱስ ወኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ቅዱስ ቅዱስ
ቅዱስ እግዚአብሔር ጸወት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ መላክ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ መላክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ይደሉ ይደሉ መላክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸወት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ስብሐት ወክብር ለስሉስ ቅዱስ ይደሉ ይደሉ መላክ ወመንፈስ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሉ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሉ መላክ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሉ መላክ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸወት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ወጎይታ ቀደም በቃል ባሪያኸ ኢያሱ ወልደ ነዌ ቀጽረ ኢያሪኮ ከም ዘፍረስካ ደሞም በቃል ባሪያኸ ቀጽረ ኃጢአተይን ቀጽረ ኃጢአት ህዝብኻ ናፍርስ ወጎይታ ቀደም በቃል ባሪያኸ ኢያሱ ወልደ ነዌ ቀጽረ ኢያሪኮ ከም ዘፍረስካ ደሞም በቃል ባሪያኸ ቀጽረ ኃጢአተይን ቀጽረ ኃጢአት ህዝብኻ ናፍርስ ወጎይታ ቀደም በቃል ባሪያኸ ኢያሱ ወልደ ነዌ ቀጽረ ኢያሪኮ ከም ዘፍረስካ ደሞም በቃል ባሪያኸ ቀጽረ ኃጢአተይን ቀጽረ ኃጢአት ህዝብኻ ናፍርስ አሜን። ቅዱስ ማረኖ ቅዱስ ማከነ ቅዱስ ቅዱስ ተሳለን
እግዚአብሔር ኢየሱስ ክርስቶስ አምላክና ቅዱሳን ደቀ መዛሙርትኻ ንጽሐን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ኻይረአዩን ነዚ ንስኻትኩም ዝሰምዑ ዘለኹም ክሰምዑ እንደለዩ ግና ኻይሰምዑ ናታትኩም ግና ዝርያ ዘለዋ ዓንትኩም ሰምዓ ዘለዋ ኣዛንኩም ብጻትየን ዝበልካ የምናናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ወንጌል ቅዱስ ሰሚዐ ወንጌል ቅዱስ ወነጸውዝመከ አምላከ ኃያላን ይጠን አብርገ ጸገ ላዕሌነ ወንዳን ወንጽያውስመከ እግዚኦ አምላከ ኃያላን ይጠን አብርህ ገጸከ ላዕሌነ ወንድሃን ወነጸውዝመከ እግዚኦ አምላከ ኃያላን አብርገ ጸገ ላዕሌነ ወንዳን አሄወነ ወንጸውስመከ እግዚኦ አምላከ ኃያላን
ميتان أبر كسك لا إلينا وندهن ونسيوسنك يو أملاك يالان ميتان أبرك السك لا إلينا وندهن يا فاطمة لا لا يجزينا ومدانينا يسوع كريستوس ቅዱስ ዘዜነወ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክህ ኩሎ ጊዜ ጊዜ ይምሃረና ኩሉ ጊዜ ቅረብ ሃላ አምላኽ ይቅረ ይበለልና ሰላም ዝሕደረ ሰላም የውዕለና ጸሎትናን መስዋዕትናን ይቀበለልና ንጸድቀሉ አእምሮ ይዓዝለና ነብሰ ገብሮ አርያ ሥላሴ ነብሲ ኩሎም ዝዓረፍዎ ነብሳት ኣቦታትና ነዴታትና ኣሕዋትና ናሓትና ነብሲ ኩሎም ሰማዕታት ኤርትራ ገነት መንግስቲ ሰማይ ያዕርፈልና ንዝሓዘኑ መጠናንዕ መንፈስካ ዝደለና ዝሓመሙ ፈውሰልና ተኣስሩ ፍትሓልና ፈሒሎም ዘለዉ ኣክበልና ፀሚኦም ዘለዉ ኢድካ ኢድ በረኸት ዘርግሓሎም ግናትን እውከትን መከራን ከተርሐቐልና ንልምነካ ኣለና ፈውሰ ምሕረትካ ከዓወልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ናን ዝበደልና በደሎም ከም ዝሓደግናሎም በደለና ብሳና ሕደገልና ካብ ኩሉ ክፋ ድሕነና እምበረ ፈተና ይደትወና መንግስትን ሓይልን ክብርን ንዘለዓለም ናትካ ይማን ወአዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልና ከድንግል ብዝገኹን ድንግል ይኽያድ እግዚአብሔር ጎይታ ሰራዊት ሰላም ለክ ንስኺ ኻበ ንስቲ ርኽቲ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ንኻድገና ነፍትወዱ ኢየሱስ ክርስቶስ ምንታና ምሕዘምንልና አሜን ሆ ወንጌል መንግስተ ሰማያት መንግስቱን ጽድቅን ዘበሰረኒ ዘወፈየኒ ወፍየካ ኣለኽዎ
نقبيتانا مدحانينا إيسوس كريستوس حواريانا قلقال زخون كاب وانجيل لوقاس نقر قال بارخ نخبر منقص خبر مسقانا نقبال من كل ساعة نزل العالم عالم آمين. وانجيل لوقاس باب شوعات كفق دي سلاسة باب سلاسة شوعات. نزل لما كاذب بليهاب تفتكر فقد سلاسة يسوس ملوش بلي حدا سبعي كابي يروساليم نبي ياريكو ورد كله أبيد كترتي ودقة جرفون كتكتون دارجا موت غيرون كا قديفهم وخدو كنا كا حدا كهن بتا منقدي اتي أخ ورد كله ريو حلفه ومدما حدا لواوي أبتا بوتاتي أمس بتحي النار أيو حلفه حدا سامراوي حلف من قد قنا نابو مسرايو خا دنقص اللو نابو قريبو أقصالو سففلو زيتن وينن كا أفسسلو أب أدقو أوتحون نام حدر أقايش وسيدو عليو نصبحيتو دما كلت دينار وسيدو أوتيو نتحلاو محدر أقايش أبو أمو تخنا خنو نعو إلكا زتفا خايو زبله مستملتكو خفديكا أي بلوم نتي أب إلكا ترتز ودقس قبضم سلسته بصاي زخونو أينا يميو يمسلكا نسو دما يتمحرت زقبرلو بلا يسوس كا كيدكا نسخاون كم أقبر بلو كاب أوريتن كاب نبياتن حنت قال كاب تودق سماين مدرن كحل في قلل نعم قال قدس وانجيل قالك اكزيو مدرك بكبر سماي داقمت بجدين عالم وذودج قنا سلام ومثمعتك من دنجل ويتلعال كامل فكبر سماي داقمت بجدنا سلام سلام أبو المس قدوس مقاس مسكلو عبد رديتو وفقرا لك سلام مريم وسرير حاكم مني ومنا كلكم اكزيو مهارن كرسوس مهارن مهارن كرسوس
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ድኅረ ትንሣኤሁ ትንሣኤሁ ሙታን ወእምቅድመ ዕርገቱ ውስተ ሰማያት አሳይሉ ወምህረቱ ያሉ ምስለ ኩልነ ህዝበ ክርስቲያን ወምስለ ነፍሳ ገብሩ አርያ ሥላሴ ምስለ ኩሎም ህዝበ ክርስቲያን ምስለ ኩሎም ሰማዕታት ለዓለመ ዓለም አሜን። ቅዱስ ኃያል ቅዱስ ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተዘጠብከ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተንሥአ እሙታን አመ ሣድስ ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኮንን ሕያዋነ ሙታነ ተሳለነ እግዚኦ ስብሐት ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሐት ለእግዚአብሔር መድሕን ነብስና ንዝኾንካ ንዘይትልወጥ ናኻ ንኣብ መሰረት ጥበብና ንዓቀብ ኣልባብና ንዓይንና ዘብራኸልና ተልማት ሕሊናና ሁና ወጎይታ ንዓኻ ኩሉ ንዝፈጠርካ ንዘይትረአ ኣምላኽ ብኩለንተናና ንምለኻገርንካ ኣለና ንኩሉ ጥበብ ሓያል ዝኾንካ ጎይታ ናይ ንጉሆ ምስጋና ንውፍየልካ ኣለና በዓል ብዙሕ ምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ኣብ ኣምኒ ዝተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ ንስኻ ብዘይቋርፅ ምስጋና ብሓልቕ ሰራዊት መላእኽቲ እትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጡህን ቅዱሳን ዘይትምርመር ኢኻ ዘይጠፍእ ብርሃን ሁና ተስፋኻና ንዓኻ ምስጋናን ክብርን ቅዱስ ቅርብ ኣለና ጎይታ ናባሮትካ ምስጋና ንውፍለና ህዝብኻ ንዓኻ የመስግኑ ኣለዉ አምላኽ ብርሃን ህይወት ዝፈጠርካ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ
ነብስ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብ ዘህብትም መምህር ቅዱሳንን መሰረት ዓለምን ዝኾንካ ጸሎት ንጽሃን እትቕበል ወልድ ዋሕድ ንዓኻ ነመስግን ኣለና ቀዳማይ በኹርና ኣብ ቃል ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነብሩ ዘይብሉ ንዝሃቦ ጣጥን ቁንቁኔን ዘየበላሽው ሃብቲ ዘለዎ ነቶም ብፍጹም ዝምንጹ ልቢ ዝኣምኑኻ ትህብ መላእኽቲ ከመስግንዎ ዘፍትዎም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርሕኻ ብፍቓድ ኣቦኻ ብርሃካልና ካብ መዓሙቕ ጸልማት ናብ ብርሃን ኣውጻእካልና ካብ ሞት ኣድሕንካ ህይወት ሃብካልና ካብ ባርነት ሓር ኣውጻእካልና መስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካልና ወንጌል መራሕካልና ብነቢያት እውን ኣዘዝካልና ኦ ኣምላኽ ባዕልኻ ኢኻ ዘቕረብካልና ስለዚ ጎይታ እናበረትካ ንዓኻ ንኣምላኽና ክንውድስ ብዘይምቁራፅ ኩሉ ሰዓኻ ነመስግንን ብርሃን ሃበና ንዓኻ ይውድስ ኣለዉ مسابو العلو كل ذونكا ኢየሱስ ወዲ እግዚአብሔር ናይ ዘላለም መንግስትኻ ዝመስጋና ዝነሳለሳይ ጊዜ ናባኻ ነቕርባለና ኩሉ ፍጥረት ድማ ብመርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ዝፈርሆ ኩሉ ነፍሳት ጻድቃን ጠኒዖም ዝነብሩ መናፍስት ዘምጽዎም ወሓስቲ ማዕበላት ካባና ዝህዳእኻ ካብ ጥፋት ወደብ ህይወት ዝኾንካና ኢኻ ናብቲ ናይ ዘላለም ተስፋ ምድሓን ዘለዎ ጸግዑውን መጉየይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ እተድሕን ነቶም ኣብ ምድረ በዳ ዘለኻ ብጸጋኻ እትሐዊ ነቶም ኣብ ጽኑዕ ማእሰር ዘሎ ሙሳቶም እትነብር ካብ ማእሰርቲ መት ዝፈታሕኻና ንመሳኺን ዝበኺን ዝናዝዞም ነቶም ዝጻመዉ ድማ መስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ ኦጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግንና ኣለና ማሕደረ ህይወት ምንትኸ ንዕርፍ ኢኻ ኣሚንና فادك أنا جبرنا بتزاز كم من الملالس جبرنا أو قويتا نخلو نعيشون نعبيتن من محاجر النهزب النقاسان المقاسي من محرات كحلو أو قويتا نعمل أخنا برخمن قسنات كايمو المعالم مسكانا نابن نولد منفس كل سنة قبالة من كل ساعة نولد ولدون زي ودا نزل عالم عالم العالم ولا تولد سيهالك العالم እግዚአብሔር ያሉ مثل كلكم
እግዚአብሔር አብ ወሃብ ብርሃን እዩ ኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብካ መዐንቀፍ ጸልማት ዘውፃእኻና ዘይርከብ ብርሃን ካጸገኻና ነቶም ባእኻ እናኣመን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሳዕ ካብ ባሮቱ ዘይራቕ ምሳኣቶም ዝነብር ነታ ብምፍርሃን ብምርዓድን እትልሙኖ ነብሲ ዘይጽንን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ሂበና በዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዚርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዓዩ ኦ ጎይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ካኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ጎይታ ኢየሱስ ክርስቶስ ዘመናና ሓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሄ ብሕማም ተታሕዙ መሐወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ካሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነብሲ ዝመለስካ ንስኻ ንኩሉ ድማ በብዘድልዮ ቀዲምካ ሓሊኻ ንመላእኽቲ ዝፈጠርካ በኩሉ ጌጽ ዓለም ንምድሪ ዝፈጠርካ ንስኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ እዚ ንሕና ባሮትካ ንውድሰካ ኣለና ጀያ ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቕካና ኦ ጎይታ ነቶም ዝልምነኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዕወት ሃበና ካብ ምትላል ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጸናንዕ ንዘኽታማትካ ትቕብል ብሓጢኣት ንዝረኸሱ ምሕረትካ አንጽህ ንዓያሱ ኣለብም ብጡፋት መለሳ ቤት ማእሰርቲ ዘለውና ድሕኖ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኩልና ጸግዕ ኹነና መለከ እግዚኦ አምላክነ መንግስት ብሩክ ከሁ ለእግዚአብሔር ያሉ ምስለ ኩልክሙ አየኩትዎ ለአምላክ መድሓን ነብስና ንዝኾንካ ነዘይትልወጥናኻ ናብ መሰረት ጥበብናን ዓቀብ ኣርባብናን ዓይኒ ልብናና ዝብርሃኻልና ጠልማት ሕሊናና ርሒካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፍኣት ዝተወፈ ናይ ጥንቲ ሰብ ብመስቀል ወድኻ ድሓንካዮ ብዘይጠፍእኻ ሓደስካዮ ብትእዛዝካ ድማ ስሕተታት ጠፍአ
نتستفاد لخايو بموت ودخا وانت بجي خايو او قويتا من تزن احنا بارات كان مسجنك لنا نسيب قويتا نودسك لنا لكنا ملاخذ بزي قارن مسكنا محليت كل ساعة مسكن اخا قويتا ازي اقازدي باكوتيتن بمحليتن كل ساعة مسكن اخا ناي كبر مسكنا يقدم مسخا زنبره ناتكا قال ناتكا مخر ناتكا طبب ناتكا مصحن زلاك يا عالم كي تفتر مسخا هلو زغن اوه تبهر سبن مدحان بسقاز تقلت قال كبرعت حاتيات حراز وطانا ودخان فقران قويتانا يذكر سوسيو سلزو قويتا نابرت كان ودسك لنا نود وهابي هوت قويتا مع مقلبنا ثالثاي ጊዜ ውዳሴ ነቅርበልካ ኣሎና ነብሲ ትሑታት ዝርኢ ንጭኑቕ መንከለል ዘይበለ እቶም ዝተሰዱ ዝቕበሎምን ዝረዶምን እቶም ኣብ ረግረግ ሓጢኣት ተዋሒጦም ዝሳቀዩ መድሓኒ ንጡምያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን ምሕደሪኦም ብጽድቂ ንዝጽውዕዎ ሰማዓይ ንመበለት ገዳኒ ንዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ጎይታ ከይዕረፍና ኩሉ ሰዓት ንዓኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና ብኣኻን ብፍቅሪ ወድኻን ብጎይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘለካ ንዘለዓለም ዓለም ያከ ወበንተ ፍቁር ወልድከ እግዚእነ ኢየሱስ ثبت ولك سبحات العالم علم سبحات العالم سبحات لو تفوز ما سبحات المنفس قدس لذا وتنما بشرانك كم تعرفون بسات باروتك هم فوصلنا تأثيرهم زلوا فتحت زلوا قرت زلوا بخينات النمكت هدايت كان قال كان هبهم يا بير أملاك كم سنة عالمنا نسألالي وازل الحمام سألي لنا دمنك أفدق بيت خريستيان كان فتن شفتلنا كده يتقدفنا مستوى لك عدلنا سناواري أزمهر كان يمطلو صار سمع نبر ربنا فخاتم فقاد صار سمايك يخونا كرانا كلنا أفقاد حنا نفتنا يتونا نقول سكبري الملاك سلام خدن قل تراوي سلام دقيقة بنسبة كاتنا
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታሐወይ ኣብዚ ልቦና ዝኹን ምን ትገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ልምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓዊኣ ኣብ ዝመፆ ግዜ ሕፂቱ ንመርዓዊኣ ማዕፆኣ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ ኣብ ግዜ ኸብካቡ ስግኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ንዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእስኻ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም መፍትሕ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣስርካዮ ኣብ ሰማይ ዝተኣስረ ኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ ሰቡእትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁ ንኾኑ ሓጥእን በደለኛም ዝኾንኩ በኣይ ብቓል ባርያኻ እውን ፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ሓልዎምን ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንኣይ ትሕት ባርያኻ ፍትሓኒ ኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፁ ንኾኑ ሓጥእን በደለኛም ዝኾንኩ በኣይ ብቓል ባርያኻ እውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕቕ ናይ ሰቡእትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ለዋህ መፍቀር ሰቢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት ዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ሰረየለይ ንኩሎም ሰቡእትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ ተበደልናካ ሕደገልና ሰረየልና ንሓስየልና ይቐርበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰቢኻ እሞ ኦ ጎይታ ዝተፈትሓና ናፃ ዝወፃናን ግበረና ንኩሉ ዝኻን ፍትሓዮም ሓጢኣተኛን ባርያኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን ንመልኣዮም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጎስን መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡእትን ኣንስትን ኣረጋውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሲ ባርያኻ ኣርኣያ ስላሴ ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብርና ኣናም ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምመሓል ሙጋዝን ኣድሕነና ብክሕደትን ብርክሰትን ምስካሓትን ለወጥቲ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተዋዕልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ሕጂ ክሳብ ንዘለኣለም ፈፂምና ከም እንድሓቅ ግበረና ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ኣሜን።
عليا بزيب مدحنا حد الكا جروميو هو ما محارن مفكر سبن مستيرن قدسنا خنفلت أنا لا أنا زخنا بوار جروميو إذا خبر دما مسجون يجزي أملاخنا لو هم مفكر لما أنا تقبل نبدراش قدسنا خنأتون بقنعتي هيمانات كوينا تان أقلقلت كاد تسرعت مستير قالت كخنا نببن بقعات قبرنا جبر حاتياتن رخص حلنان كابنا التاريخ برهان قويتنات كابرهالنا ساتاويان قرب وزي يخلو زبال عحول هبت منفس قدس حضر لنا كما يكوي حلنا زنددن لتفئ نسيو نعين لباتنا فلتأتهاب كنافرناون كابوك نقر حلو دام هابنا صدق مهارنا لبسنا نفوس حمامنا نيفترات نحكي من السخاء خامو نزق قدس دخونا مستير بقعات قبرنا سمايات زلو سنايم عزاز زلو مسوعاتي زي نورن رسحات من خنا قرب لك كل أكوي حلنا كابانا أرحق بس سحل خانم حدث كان نزل على كل مستيرات دخونا سمايا ومستير من تخنفتم كا ثاني نفس سكان توقف وتارحق أمس لو سمايا وبخان مسمح أنفس قدس مسجانا الأبيات كبرن نعرق لك لنا نزل على معلم آمين والعلو እግዚአብሔር አምላኽና ንመድሓና ነዚ ዓብዪ ምስጢር ነዚ ዝምሃርካና ንሕና ትሑታት ባሮትካ መሰዊዕ ኣገልግልቲ ክንከውን ዘይብቑዓት ክነስና ዝፀዋዕኻና ንስኻ ኢኻ ወመምህርና ነዚ ኣገልግሎት እዝን ስርዓት ናፍርድኻ የውድቐና ኣብ ቅድሚ ዓብዪ ጎይትነትካ መባእ ምስጋናን ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ትግበረና ወሃብ መድሃኒት ጸጋ እግዚአብሔር ነፍስ ወከፍ ኣብ ኩሉም ብኩሉ ነተገብር ጎይታ ኣምሃና بقدمها قبلت خمت تخون قبرلنا ويتانا أملخنا نلمنا نمالدكان علينا نسبخها بمغنيات حاتياتهم من بفلا يدما بعيب حات باري بمغنيات أبساي أي تحدو إذا أردس انتحبت منفس قدس قدس ويتانا يسوس قبرن مسقانان سلعاتن زقبؤو مسؤنوس مع سخام على مزق منفس قدس من كل سعن نزل على معلم أمين هللويا أنا سبب حمرات كبيتك أختي عقاب مبرقة بدرش مقدس كخسجديه ويتا مهل العفيس السمع غني ومول لبيك جزاء الكاي أو كلمة ملأختها زمر الكاي درش مقدس كاد ما خسجديه بهنات كاتر كيلا وسوت أركان بحقوس دس يبلون بسمع ذات ناس جنمو ناس تحت بني كبرت كاتعدو أو أبسيان سهني كبحتي عتي دم حسبنا ناس هنن كم تسور الناس هني نبارها خب عدا عمل خواد حناني لما يوحي بستهاب كايم دك سبح بست ملأخت بالعو عداوي بنص حد سبال له وقيتا مسوء خادم ما أود الله أبدهم كان كازركم مسوء تسوء للبل كله أبكر متم مكرات أزقبني ما عد سرع خالي نرسيد ما بزيت قبع خيط وأخاطني عروه خاط هو تقبل ثمك زي عبير كاطوع عبيتك زي عبير ننوح زمن من تخنبر بكل زمن هو تي محرتك يسحبني أوقيت عادحن أوقيت عادحن أوقيت عادحن أوقيت عادحن أوقيت عادحن أوقيت عادحن نابن نولدن منفس قدسن نزل عالم آمين كبير عمله نسقام أنا حزبنا ولد مسؤول قسمت كبير عمله ناقص كبير بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአብ ካብ ሰማያ ሰማያት ወሪዱ ነዚ መስዋዕት ዘጽለለላን ዝቅድሰላን
زعلت زيا خندي تفريا ذا ساعات زيا خندي تسدمم يا سلام እግዚአብሔር ምሳይን መስክልኹም ምን ትኽሉ ብጽሞናን በፍርሃትን ቁሙን ጸልዩን መስቀል አብርሃ በከዋክብት አሰርገ ወሰማየ እምኩሉ ፀሐየ አርአየ መስቀል አብርሃ በከዋክብት አሰርገ ወሰማየ ሃሌሉያ እመቦ ብእሲ ምእመናን ዘጓን ቤተክርስቲያን በጊዜ ቅዳሴ ወይስማ መጻሕፍተ ቅድሳተ ወይዳገሰ እስከ ይፈጽሙ ጸሎተ ቅዳሴ ወይተመጠወ ቁርባን ይሰደድም ቤተ ክርስቲያን እስማ ማሰነ እግዚአብሔር ዋስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሮነ ሐዋርያት አብጥሊሶ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መናሁብ ህብስት ዘውርደ ሰማያት ወሃቤ ሕይወት ለኩሉ ዓለም ወጎይታ ነዚ ቁርባን ዘይናኻን ዘቕረበን ምንቶም ዘምፅን ዘክር ንኩሎም ድማ ኣብ ሰማያ ዘሎ ዓፅምኻ በምዝበለጠ ድማ በዛ ዓለት እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣብየል ጻድቕን መስዋዕቲ ኣቦና ኣብርሃምን ኣብታ መመለጥካ 2 ሳንቲም ከም ዝተቐበልካ ከምኡ ብዙሕን ውሑድን ሕቡእን ግልን ዝኾነ ናይ ባሮትካ ኣማሆም ዘቐበል ኣብ ኣይተሙን ካብ ኩሉ ሰናያትካ መላእ ቅዱስም ካብ ምድሪ ከም ዝዘከሩ ከም ዝዘከሩ ኣብ ሰማያ ዘሎ መንግስትኻ ዘክሮም በዚ እውን ንዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹሞ ገጽካ ካባይ ትምለስ ተቆጢዕኻ ድማ ካብ ባርያኻ ይትፈለ ረዳእ ኩነና ይትግደፈኒ ኣምላኸይን መድሓኒን ኢኻ እሞ ሸለላ ይትበለኒ ኣውሎጂዮስ ርዮስ ክርስቶስ ወድያው እግዚአብሔር አጊዮስ ማንጦስ ፓራባም ፓልማመንጦን አላቲኖን ያሜን ክርስቶስ ኣምላኽና እዚ ሕብስ እዚ ንስርየት ሓጢኣት ህዝብኻ ምን ትኸውን ብሓቂ የማንካ ዕተብ ብኢድካ እምባርኽ ብሓይልኻ ቅድስ መንፈስካ ኣጽንዕ እዚ ሕብስ እዚ ንስርየት ሓጢኣት ህዝብኻ ይኹን ኦ ኢየሱስ ክርስቶስ ተካህናት ዮሴፍን ኒቆዲሞስን ብልፍቲ ቦብታን በሽቱን ከም ዝገነዝኻ እሞ ከም ዝተመልካሎም ከምኡ ስመረልና ኣብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ እዚ ምስጋና እዚ ዝዕብየ እዚ የቕብል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር ኣምላኽና ኣብ በረኻ ቁርባን ኣብየል ዝተቐበልካ ንንሃብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቕደስ 2 ሳንቲም ከም መበለት ዝተቐበልካ
بذ كمون قدوس باريخا زغربون حتى باريخا مباهم قربان تقبل بجحات يخون بزعل من بزمت انسنا واقف ديوم لو من كل ساعة نزل عالم عالم آمين كاثير يتكا آمين وكرسوس أملاخنا نايب حق قويتانا أبقانا نقلنا متصوع خانا مرعى زخر كامو تبارك الله من ما يولنا وين زلوت كايو نزي أبقى الميخا زغرب ويني ومو قبرو حجون باركو أنت هيون كل ساعة هيوت نفسنا سقانا منفسنا يخون أو أب ولد منفس قدس مسانا خونمو وين دستان حقوسن ملأن سناي نقرن هيوتن مدحانيتن سريت حاتياتن لبونا نفوسن مخر منفس قدسن لمن كل ساعة زلالم عالم عميم بحق سبزهن كاملاخ أب كبر دم كان زساتيو نصون طعمن بركة يخون كله زحاز እግዚአብሔር አምላኽና ብሩኽ እዩ آمين ኩሉ ዋሕድ ጎይታና መድሓኒና ኢየሱስ ክርስቶስ ብሩኽ እዩ آمين ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ ብሩኽ እዩ آمين ኩሉ ዝሓዘ እግዚአብሔር አምላኽና آمين ኩሉ ዋሕድ ጎይታና መድሓኒና ኢየሱስ ክርስቶስ ብሩኽ እዩ آمين ንኹልና መጽንዕን ዝኾነ መንፈስ ቅዱስ ጰራቅሊጦስ ብሩኽ እዩ آمين ዘለዓለም ማዕረን ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ክርስቲያና ንግባእ ለምን ኩሉ ሰዓት ንዘለዓለም ዓለም አቦታተይን ኣሕዋተይን መንሳይን ምንትስዋት ዝንጸልዩ እግዚአብሔር ዝለምን መልከ ጸዴቅና አሮንን የዘካርያስን ካህናት መስዋዕትን ከም ተቀበለ ይቀበለልና ንበል አቡነ ዘበሰማያት ነብር አቦና ፈቃድካ ከምቲ ኣብ ሰማይ ኣብ ምድሪ ይኹን ጌራና በደሉና በደሎን ከም ዝሓደግናሎም በደልና ኣበሳን ኣብ ኩሉ ክፉእ ኣድሕነና እምበር ናብ መንግስትን ሓይልን ክብርን ኦ ኣዴና ናይ ቅዱስ ገብርኤል ሕሊናኺ ድንግል ኢኺ ስጋኺ እውን እግዚአብሔር ሰላም ለካ ተኽቲኽ ኦ ምልዕተ ጸጋ እግዚአብሔር ምሳሌ ኦ ፍስሕና ካሓድገልና ፍቁር ኦ አብ ጸሎቶም ከድተከለን እግዚአብሔር ንኽነጥና ይሓሉ መስዋዕትናን ቁርባንና ብንጹህ ይቀበለልና እግዚአብሔር ንበል አብ ወጎይታ ንኸተድሕነ ንስመር ንበል ሰለስተ ጊዜ ወጎይታ ንኸተድሕነ ንስመር ወጎይታ ንኸተድሕነ ንስመር ወጎይታ ኸተድሕነ ንስመር ኣብዚ ዘለና ብፍርሃት እግዚአብሔር ደው ንበል
أحد በአማን አብ ቅዱስ በአማነ ወልድ ቅዱስ በአማን ውእቱ መንፈስ ቅዱስ ወይሴብሕዎ ኩሎም ሕዝብ ምሕረቱ ላዕሌነ ስጥኩሰ ለእግዚአብሔር የሎ ለዓለም በአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ይእዜኒ ወለዓለመ ዓለም አሜን። ወለዓለመ ዓለም አሜን። ሃሌሉያ ተሳለን ሰላም ለኩልክሙ ምስለ መንፈስከ
ለገባር የሰናያ አደላልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረብሃል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን እዩ حليونا نقربنا تقبلنا تمعقمنا نصنعنا كساسا ساعتياونا بتحنا يحجون إذا قدس على الزيان بكل زمان هوتنا بفصم سلام كحلونا كل نتحز يا بير أملاخنا هذه كله يا بير أملاخنا ጎይታና እግዚአብሔር ኩሉ ትሕት አቡን ጎይታና አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብታ ሰዓት እዚኣ እውን ስለ ዘብፅሕካና ነመስግነካ ኣለና እግዚአብሔር ምእንቲ ክምሕረናን ይቕረብ ክብለልናን ኩሉ ግዜ ብሰናይ ግብሪ ምንታና ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩኽ ምስጢር ስጉን ደሙን ብሓድነት ንምቕባል ብቕዓት ገብረናን ሓጢኣትና ክሰርየልናን ድለዩን ለምኑ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅድስ ዝዕለ እዚኣን ኩሉ ዘመን ህይወትና ንኣኻ ብምብራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡኡን ግህዱን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ንምልዓል ፀላእን ኦ ጎይታ ኻባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ዘመንን ዕንቅርቤትን ኩሉ ሓይሊ ፀላእኽን ረግፅ ስልጣን ዝሃብከና ንስኻ ኢኻ ካብ ኩሉ ክፋል ሕነና ባልሃና እምበራ ፈተና ይተውትወና ሓደ ወድኻ ጎይታና አምላኽና መድሓኒና ኢየሱስ ክርስቶስ ምንትቕፍር ዘቢሉ ዝገበሮ ምሕረትን ይቕረታን ምሳኻ ማዕረም ሓወይ ምስ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ኣሜን እግዚኦ ተሳለን ለኩልክሙ ከመሓደሽ ኩሉ ንዝሓዘ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ግድን ዝኾነ ዘቕርቡ ክህቡና ደለዩ ዝህብዎ ንዘይብሎም ዝልየተማ መንግስተ ሰማያት ይቀበለሎም ንኩሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽናዮ በእንተ ለያበውኡ መባ
መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ብሓደ ዝኾንካ ንጹሕና ኣብ ቃል ናይ ምሕቦይ መንፈስ ቅዱስ ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ኢኻ መንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ጎይታ ካብ ሕያውነትካ ሰናያት ልምን ንምሕፀንና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ ናብዚ ጽዋ ዝንገጽካ ርኢ ነዚ ሕብስቲ ዝባርኮ ነዚ ጽዋ እዚ እውን ቅዱሶ ንክልቲኦም እውን አንጽሃዮም ነዚ ሕብስቲ እዚ ንጹስካ ኸውን ለውጦ ኣብዚ ጽዋ ዝተቐድሐ ወይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትና ነቐርበለና ርህሩህ ዝኾነ ሰማያዊ ኣቦኻ ንስኻ ማዕረን መሕወይ ዝኾነ መንፈስ ቅዱስን ለምን ኩሉ ሰዓን ንዘለዓለም ዓለም በሳለ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ እዚ አንቢርና ኣለና መን እዳወይ ምስጋኻ ከም ዝገነዙ ከም ኤዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እሞ ለምን ኩሉ ሰዓን ንዘለዓለም ዓለም ኣሜን። ኣዛ ኣቦታትና ሃዋርያት ሰብ ኣብ ልዕሊ ዩ ይኹን ግቡእን በቀልን ዓትን ጽልእን ኣየሕድር ትግዶ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ከበና ናይ ሓጢኣትና ማእሰርቲ ዝበተኽካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ወፊልካ መንፈስ ቅዱስ ዝሕድርካሎም መንፈስ ቅዱስ ተቐበሉ ንዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግና ሓጢኣቶም ኣይሕደገሎምን እዩ ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስሩ እዮም ኩሉ ማእሰር ዓመፃን ክፈትሑን ከኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸዓ ኦ መፍቀር ሰብ ካብ ምሕረትካ ንልምን እንደልና ኣለና ምእንቲ ዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድሚ መሰዊእኻ ርእሶም ኣዲኖም ዘለዉ ኩሎም ምእመናን ምኣምንቲ ንልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብትሕተት ብተንኮል ኮነ ብኽፍኣት ልቢ ብግብር ኮነ ብምዝራብ ወይ ከዓ ፍልጠት ምስኣል እንተበደልናካ ናይ ሰብ ድኻም ትፈልጥ ኢኻ መለዋህ መፍቀር ሰብ ጎይታ ኩሉ ፍጥረት ንሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኹሉ ስብሃን ፍትሓዮም ታታ ኣግብርቲከ ዋይማቲከ ራያ ስላሴን ብስኸሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ኣለዋህ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኢኻ ነቕርብ ኣለና ሰማያዊ ዝኾነ ሄር ኣቦኻ ምሳኻ ማዕረ መሕወይም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን። እግዚአብሔር ብምሕረቱ ሓደ ክገብረና ምእንቲ ሓድነት ዝህብ ስጉዶሙ ንልምን ኣሎና ኣቱ እምነት ብንጹህ ክንሕሉ ክበና ምእንቲ ሃይማኖትና ንልምን ኣሎና ብዛዕባ መፈጸምታና ብሕብረት መንፈስ ኮና ምእንቲ ማሕበርና ንልምን ኣሎና አሜን። ኦ ጎይታ ይቅረበለልና እግዚአብሔር ኣብ ኩሉ መከራና ምእንቲ ደታትና ንልምን ኣሎና አሜን። ኦ ጎይታ ይቅረበለልና እግዚአብሔር ምሶም ቆፅረና ነቢያት ንልምን ኣሎና ሳቶም ከም ዘስመርዎ ንሕና እውን ከነ እግዚአብሔር ምእንቲ ቶም እውን ከና ምእንቲ ሃዋርያት ንልምን ኣሎና ብትናቶም ሰማዕትነት ክንፍጽም እግዚአብሔር ክበን ካን ሰማዕታት ንልምን ኣሎና ጎይታ ብንጹህ ልቦና ናይ ሃይማኖት ቃል ብዘይ ጉድለት ከቃንዑን ቤት ገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክብስና ኣባ መቃርዮስ
እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ትግሃትን ክሳብ መፈጸሞም ሕልምን ልምን ኣሎና እግዚአብሔር ፍጹም ቅልጥፍና ክህቦም ንጽህና ክቐርቡ ሰማኦምን ምንቲ ዲያቆናት ንልምን ኣሎና እግዚአብሔር ድልየት እምነቶም ክፍጹም ትግሃት ክህቦም ምንቲ ተራዳእቲ ዲያቆናትን ኣንበብቲ መጻሕፍትን መዘምራንን ንልምን ኣሎና እግዚአብሔር ልመናኦን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማእን ክቕበልን ምእንቲ መበለታትን ረዳእ ዘይብለንን ንልምን ኣሎና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምን ኣሎና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና እግዚአብሔር ሰናይ ዕድልን ሓጢኣት ንምስትራይ ናይ ካልኣይ ልደት ጥምቀት ክህቦምን ማህተም ቅድስት ሥላሴ ክሃትሞምን ሓደስቲ ኣመንቲ ንልምን ኣሎና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንልምን ኣሎና እግዚአብሔር ነፍሲ ወከፍ ዝጥዕሞን ዝሕስዮን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና እግዚአብሔር ብመገዲ የማን ክመርሖምና መሕደሪኦም ካብ ሰላም ክመልሶምን ምእንቲ ባሕርን ዲየብስን ዝነግዱ ሰባት ንልምን ኣሎና እግዚአብሔር ምእንቲ ነናይ ዕሎቱ ስሳዮም ክህቦም ምእንቲ ጥሙያትን ጽሙዓትን ንልምን ኣሎና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉያትን ንልምን ኣሎና እግዚአብሔር ካብ ማሰርቶም ክፈትሖም ምእንቲ እስራት ንልምን ኣሎና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና እግዚአብሔር ትዕግስትን ቅንዕ ትምህርትን ክህቦም ፍጹም ዋጋ ጻማኦም እውን ክኸፍሎም ምእንቲ ዝተሰዱ ሰባት ንልምን ኣሎና እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእ ከሎም ምእንቲ ሕሙማትን ድውያትን ንልምን ኣሎና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና እግዚአብሔር በደሎም ከይሓሰበ ካብ ቁጣዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሎ ኣቦታትናን ኣሕዋትናን ኣሓትናን ንልምን ኣሎና እግዚአብሔር ዝናም ኣብ ዘድልየ ስፍራ ከዝንም ምእንቲ ዝናም ንልምን ኣሎና እግዚአብሔር ንኣፍላክ ክሳብ ወሰኖምን ዓቕሞምን ክመልእ ምእንቲ ማያተ ኣፍላክ ንልምን ኣሎና እግዚአብሔር ንምድሪ ዝራእን ዘፀድን ፍረ ክባ ምእንቲ ፍረ ምድሪ ንኩሉ ናብ ጸሎት ንልምን መንፈስ ሰላም ክኸድነና ንልምን ኣሎና ባር መንፈስ ቅዱስን ተንስ ለቢምና ብጸጉኡ ክንዓቢ بسمهم كن مكة عما سرت نبياتنا حوارياتن كن صلاتنا سمع قبلنا እግዚአብሔር አምላክና قريبنا نلمن እንስ ሰላም ለኩልክሙ ምስለ መንፈስከ
ومنفس ቅዱስ ሰለስቱ አሐዱ ወመንፈስ ቅዱስ ሰለስቱ አሐዱ ወመንፈስ ቅዱስ ሰለስቱ አሐዱ ክርስቲያን ማይደር ወላዲተ አምላክ ማይጠንት ዘወርቅ ጾርችፍ መሳት ብሩክ ዘነሳ መቅደስ ዘይሰርሃ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ ይረገ ለአቡሁ ርእሶ ዕጣነ መስዋዕተ ስሙረ ሰግድ ለከ ክርስቶስ ቡከይር ሰማያዊ ወመንፈስ ቅዱስ ማየዊ እስመ መጻእከ ወአዳንከነ መልአክ ናባትዩ ኣብ ቅድሚያ ደው ኢሉ ኦም ልተጸጋ ተሓጐሲ ደስ ይበልክ በላ
እግዚአብሔር ምሳኺዩ ንስኺ ኻበ ነሰብርኽቲኺ ብረኸር ስኸውን ብሩኽዩ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና እግዚኦ ተሳሃለነ ሰላም ለኩልክሙ ምስለ መንፈስክ ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ቅዱስ ቅዱስ እግዚአብሔር ጸባኦት ፍጹም ሙሉ ሰማያት ወምድር እግዚአብሔር ለዘላለም በጣም እግዚአብሔር ከማለት ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ኩን ጎይታናን መድኃኒት ማርያም ባዱ የአምን ዘበለን ጳውሎስ ከሞሎት ጣት ጎይታ ይሁን መልእክቲ ሐዋርያ ጳውሎስ ናብ ሰብ ሮሜ ምዕራፍ 8 ወደ 18 መጽእ ክብሪ ስቃይ እዚ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ ተኣምን እየ ኩሉ ፍጥረት ነቲ ምግላጽ ደቂ ኣምላኽ ብሃረርታ ይጽበዮ ኣሎ እቲ ፍጥረት ብፍቓዱ ዘይኮነ ብድልየት ናይቲ ዘግዝኦ ንኸንቱ ተገዚኡ ኣሎ ዝኾነ እቲ ፍጥረት ንርእሱ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ከም ዝወፅእ ተስፋ ኣለዎ ዘሎ እቲ ፍጥረት ቅልውላው ሒዝዎ ክሳብ ሕጂ ፃዓር ከም ዘሎ ንፈልጥ ኢና ፍጥረት ጥራይ ከዓ ኣይኮነን ንሕና ነቲ ቀዳማይ ፍረ መንፈስ ቅዱስ ዝተቐበልና እውን መሰል ውልድነት ክህበናን ንኩልንትናና ከድሕነናን እናተጸብየና ውሽጥና ንጸዓር ኣሎና ብተስፋ ኢና ዝደሓና
ነቲ ዝርአ ተስፋ ምግባር ተስፋ ኣይኮነን ነቲ ዝርእዮ ተስፋ ዝገብርከ መን ኣሎ ነቲ ዘይንርእዮ ተስፋ እንተገበርናዮ ግና ትዕግስቲ ጽበዮ መንፈስ ቅዱስ ድማ ንድኻምና ይድግፎ እዩ ከመይ ጌርና ክንጽሊ ከም ዝግባአና ኣይንፈልጥን ኢና ግና እቲ መንፈስ ባዕሉ እዩ ብዘይንገር እህታ ዝጽልየልና እቲ ልቢ ዝምርምር እግዚአብሔር ናይ መንፈስ ቅዱስ ሓሳብ እንታይ ከም ዝኾነ ይፈልጦ እዩ ምክንያቱ መንፈስ ቅዱስ ምእንቲ እቶም ቅዱሳን ዝጽልዮ ከም ፍቃድ ኣምላኽ ገይሩ እዩ ነቶም ንኣምላኽ ዘፍቅሩ ከም መደቡ እውን ዝተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና ነቶም ኣቐዲሙ ዝፈለጦም ንብዙሓት ኣሕዋት በኽሮም ምእንቲ ክኸውን ንምስሉ ወዱ ክመስሉ ቀደም መደቦም ነቶም ቀደም ዝመደቦም ንዓታቶም ከዓ ጸውዖም ነቶም ዝጸውዖም ንዓታቶም ኣጽደቖም ነቶም ዘጽደቖም ንዓታቶም እውን በሮም ናይ ኣብ በረኸት ናይ ወልዲ ፍቕሪ ከምቲ ኣብ ቅድስት ጽዮን ኣብ ልዕሊ ኣቦታትና ሃዋርያት ዝወረደ ከምኡ ከዓ ልዕለይን ኣብ ኩልኩምን እጽፍን ድርብን ቅዱስ ሐዋርያ ጳውሎስ ሰናየ መልእክት ፈዋስ የድውያን ዘነሳይከ አክሊለ ሰአል ወጸልይ ያነ ያድን ነፍሳተነ በብዝሃ ሳሂሎ ወምህረቱ በእንተ ስምሁ እግዚኦ ተሳለነ ሰላም ለኩልክሙ ምስለ መንፈስከ አሜን። ኣብ ጸልማት ክትነብር ዘይሓደገናን ኣቦ ብርሃናት ዝኾነ ዝወርድ እዩ በኽሪ ናይ ኩሉ ፍጥረቱ ምእንቲ ክንከውን ኢሉ ከም ፍቓዱ በቓል ሓቂ ወለደና ፍቑራት ኣሕዋተይ ነዚ ኩሉ ትፈልጥዎ ኢኹም ግን ንነፍሲ ወከፍ ሰብ ንምስማዕ ቅልጡፍ ንምዝራብ ደንጓይ ከምኡውን ንኹራ ደንጓይ ይኹን ከመይ ኩራ ሰብ ኣብ ኣምላኽ ዝደለዮ ቁኑዕ ህይወት ኣየብጽሕን እዩ ስለዚ ንርኽሰት ዘበለ ነቲ ደንፊዑ ዘሎ ክፍኣትን ካባኻትኩም ኣርሕቑ ነቲ ከድሕነኩም ዝኽእል ኣብ ማእኸልኩም ተተኺሉ ዘሎ ቃል ድማ ብግርህነት ተቐበልዎ ገበርቲ ቃል ኩኑ ርእስኹም እናጠበርኩም ሰማዕቲ ጥራይ ትኹኑ ሓደ እኳ ሰማዕ ቃል ኮይኑ ገባሪ እንተዘይኮነ ንሱ ነቲ ገጹ ብመስትያት ዝርኢ ሰብኣይ እዩ ዝመስል ንሱ መልክዑ ይርኢ ሂድ ኢሉ ኸዓ ብኡ እንታይ ከም ዝመስል ይርስዕ እቲ ናብቲ ሓርነት ዝህብ ፍጹም ሕጊ ኣተኪሩ ዝጥምት ኣብ ምጥማቱ ድማ ዝጸንዕ ነቲ ዝሰምዖ ዘይርስዕ ኸዓ ኣብ ግብሪ ዘውዕል ሰብ ግና ኣብ ኩሉ ግብሩ
ብጽዩ ሓደ ሰብ ንእግዚአብሔር ኣምላኽ እየ እንተበለ ናይ እግዚአብሔር ኣምላኽ እየ እንተበለ ልሳኑ ግና ገቲኡ ዘይክእል እንተኾነ ንገዛ ርእሱ ደኣ ይጠብር ኣሎ እምበር ኣምልኽኡ ኮንቱ እዩ እቲ ኣብ ቅድሚ እግዚአብሔር ኣቦ ንጹህን ረኽሰት ዘይብሉን ኣምልኾ ገዛ ርእስኻ ካብ ርኽሰት ዓለም እናሓለኻ ዘኽታማትን መበለታትን ኣብ ጊዜ ጸበብኦም ፍርዳ እዩ ኣቱም ኣሕዋተይ ዓለምን ፍትወትን ኩሉ ሓላፊ እሞ እዚ ዓለምን ኣብኡ ንዘሎ ናይ ተፍክርዎ ቅዱስ ስሉስ ዘህቡር ላዊከ ከማይበረ ለእንተ ቅዱሳን ሁርያን አርዳኢከ ናዝዘነ በሳይልከ በእንተ ቅዱስ ስምከ እግዚኦ ተሳለነ ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያቱ በረኸቶምን ረድኤቶም መስኩልና ህዝበ ክርስቲያን ምስለ ነብሲ ኣቡነ ኣርያ ስላሴ ምስለ ኩሎም ሰማዕታት ኤርትራ ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 28 ካብ ፍቕዲ 17 ክሳብ 24 ኮነ ድማ ድሕሪ 3 መዓልቲ ጳውሎስ ነቶም ኣውራታት ኣይሁድ ጸዊዑ ኣከቦም ምስ ተኣከቡ ከዓ በሎም ኣቱም ኣሕዋተይ ኣነ ምስ ህዝብና ወይስ ምስ ስርዓት ኣቦታት ዝበኣስ ነገር እኳ ዘይገበርኩስ ካብ ኢየሩሳሌም ብኡስረይ ናብ ኢድሮማውያን ኣሕለፉኒ ንሳቶም መርሚሮም ናብ ሞት ዘብጽሕ ምኽንያት እንተሰኣኑለይ ከዓ ክፈትሑኒ ደለዩ ኣይሁድ ምስተረሩ ግና ንህዝበይ ዝኸሰሉ ገለ ነገር ዘይብለይ ክነሰይሲ ጨኒቁኒ ናብ ቄሳር ይግባኝ በልኩ እምበኣርሲ ብዛዕባ ተስፋ እስራኤል እየ በዚ መቑሕ ዝተኣሲረ ዘለኹ እሞ በዚ ምኽንያት እዚ እየ ከርእየኩምን ክዛረበኩምን ዝፀዋዕኹም ንሳቶም ከዓ ንሕና ብዛዕባኻ ካብ ሃገር ይሁዳ ደብዳቤ ኣይተቐበልናን ካብ ኣሕዋት መፂኡ ዘውረየልና ወይስ በኣኻ ክፉእ ነገር ዝነገረና የልቦን ብዛዕባ እዛ ሻራ እዚኣ ግና ኣብ ኩሉ ቦታ ከም ዝፃረሩ ንፈልጥ ኢና እሞ እቲ ንስኻ እትሓስቦ ዘለኻ ካባኻ ክንሰምዖ ንደልለና በልዎ መዓልቲ ድማ ቆፀሩሉ ብዙሓት ኮይኖም ከዓ ናብታ ሰፊርዋ ዘሎ ቤት መፁ ካብ ንጉሆ ጀሚሩ ክሳዕ ምሸት ድማ ካብ ሕጊ ሙሴን ነቢያትን ብዛዕባ ኢየሱስ እናረኣድአ ብናይ መንግስቲ ኣምላኽ ከዓ እናመስከረ ተርጎመሎም ገሊኦም ነቲ እተነግረ ኣመንዎ ገሊኦም ግና ኣይኣመንዎን ናይ እግዚኣብሔር ቃል መለየ ዓበየ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑ ንዘለዓለም ይኹን ቅዱስ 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 አንተ አምላክ አብ ኩሉ ቅዱስ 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 አንተ ወልድ
ቃላብያ ቅዱስ ቅዱስ አንተ መንፈስ ቅዱስ ዘተአምር ኩሉ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃኸ እውን በጊዕ ዓዳሊኻ ዘወረድካሉ ኦ ጎይታ ከምኡ መስዋዕትናን ዝማእዛዕጣን ዝንትቐበል ኣብ ክንዱ ድማ ዘሰሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጨን ሓትያትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና እግዚኦ ተሳሃለኒ ሰላም ለኩልክሙ ቅድስቲ ዝኾነት ሓንቲ ቤተ ክርስቲያን ብእግዚአብሔር ድማ ቅንዕት ናይ ሃዋርያት ጉባኤ ብእግዚአብሔር ድማ ቅንዕቲ ዝኾነት ዘክራ ድሕነትን ልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኽ ለምንልና ሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓርቂት ዝኾንኪ ምሕረት ገይሩ ሓጢኣትና ክሓድገልና ክዝክርና ትልምነክለና ዘውቱ ግዜ ባርኮት ግዜታን ሮየ የሰቦቱ ለመድኃኒነ ታኔቴ ማርያም ታንወቶ እስመ ዘውስተ ከርሳ ዘይትሜአዝ እምኩሉ ዕጣን ዘወለደቶ መጻዋዳንን ረሙዝ ኢየሱስ ክርስቶስ ንወነስክተቱ ወነይቀብት ዛዛቲሁ ከመይስለይለናታ ተውቦ ምህረት ለሚካኤል ወብስራት ለገብርኤል ወሃብተ ሰማያት ለማርያም ድንግል ወልቡና ለዳዊት ወጥበብ ለሰሎሞን ወከነ ቅብለ ሳሙኤል ነውእቱ ዘይከብድ ተውቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ማርያም እስመ ዘውስተ ከርሰከ ዘይትዓለም ኩሉ ዛነ መጻእኩ ለማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይደረ ፍቁር ወልዱ ወሕግ ለሙሴ ወከይነተ ዳረን ተዊቦ ዕጣነ ለዘካርያስ ካህን ደብተራ ስም ገብርዋ በከ
ከመ ነገረ እግዚእ ወካህን ማእከላ ያርግ አነ ይሰግድ ለሎቱ ወጅሮቤት ሲብህዎ ጸርዎ ዘይብሎ ቅዱስ ቅዱስ እግዚአብሔር ኃይላፍ ወክቡር በውስተ ረበ ዕጣኖ መድኃኒነ መሳይ ከዋዳ ገነት ተሳሃለ ቅዱስ ኃያል ቅዱስ ሕያው ዘይመውት ዘተወልደ ማርያም ቅድስት ድንግል ተሳለን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ተሰቕለ ጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሳልሳይ መዓልቲ ካብ ሙታን ተፈልዩ ዝተንሥእ ምስጋና ናብ ሰማያት ዘዓረገ ኣብ የማን ኣቦ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ጎይታ ይቅረበለና ምስጋናና ምስጋና ንመንፈስ ቅዱስ ምን ኩሉ ሳዕን ዘላለም ዓለም አሜን አሜን ይሆነልና ቅዱስ ስሉስ ምስለ ኩልክሙ መንፈስ ሰብሖ ለአምላክነ ይደሉ ዘበሰማያት አቡነ ዘበሰማያት አባነ እግዚኦ ውስተ መንሱት
እግዚአብሔር አብ ወሃብ ብርሃን ይሁን ኃይል ዘለዎን ሁሉ ብርሃን ፈጠረዩ أبي وز مرة زي حل فحقه زب كم عن قبل ما زوجتا خنا شركة برهان كات كم باخنا أما أسرت فتح خاب من تقلل كنا كل ساعة كبارة تزير عقم ساعتهم زين برنا ساب مفر عاد نتلمنا نفس زيتنا كلام حساب كل زفلت كلام حلنا خازم مرمر كي لما نزلنا فريد أبو قريبنا بزمتر دار مر برهان يقول سراوي سمعت ينايت محاجر ومزر برلي كان اخذ مسكنا مال سمعي وقويتا لما نكالنا سمعنا اخانا مسكن اخانا ودس قال خنا لنا اخذ ما خنطنع من الزيق بارد قال هبنا وقويتا نحن ورد كان مسكن كالنا امام الزد حزم حوين تماما توسخن تلفون برهان فتره زي عارف تحي زي تف مبراتي يخل سعب له لسان زبر تحي بدف داون خل ما تعرف فتره ابن برهان تولد كان خل سقرت كان نبذ ملس كان صا ببزد يا قديم فتر كاب خلقت عالم بدر فتر كان صا ابتن تتبع كاب امنا بعالم تلاقى زهلاوي يزي زي برسن زي مرمر زي منفس يونس تبصر كان استنكري وقويتا احنا ورد كانوا ودزكا لنا وقويتا نزقل السنة نسألنا بخير فتنا تاب وخا ما صرت موت من ساعة كبر كان تمرعت تامنو تاب كان كل حي زلاين من فتك تاب كان زي فتاخن فتح ما ربها فوق كبر كان تمزل من بيتا زمن اللي منك وانا انك تاب كذا خس تاب العيد زلاين دعوة تابن مثل تلاخن حلو زي قارة طلو تابنا وذا العالم هو نقص معنا ببلدها تنان عند خدمات كانت تقبل بحاتيات نزل خص ملت كانت شو علبهم بطفعات ملسا بيت ما أسرت نزلونا دحين وقويتانا أملاخنا بروخ من قصنا أتكايمون نخلنا تقعوننا اسمك قيوم أملاكنا من قص آمين والوما قالوا بسلسا قالوا فامان يرسموا بماريان ولاديتو حر أملاخ يمحرنا يقربها الأملاخ يقرب لنا طلوتنا مسواتنا تقبل لنا عين محرت كاتمتنا بزيكا خال نفلت بلنا نموت ريد كاقبلنا كافقاد كاوتنا فقادنا زخرنا يخلي غريت خابنا سلام كاب زحلنا وسمرت كاقعولنا نعرفوا نبسات أبوتاتنا لديساتنا نحواتنا نحاتنا كلهم من قصة ورسلنا نبس باريخا يا سلاسية نبس كلهم سماتات قنت من قصة ما يعرفلنا نسمت حازنهم وطنان من فسكاس دلنا كازرو فتحلنا فحيلهم زلوا أكبلنا تميم زلوا يتكاد بالخزر كحلهم عاد كان محرت كنت أخانا بتعقس ملسلنا حسانات يبيلنا ولد خا عقبلنا كم تنهار يزمار خيم طولة بسمايات نبرابنا نولنا سوعكالنا سمكا يكدس من قصة تمتا فاركا خمتا بسمايكم ودمام زريخون هايلا تنقرانا لو ما هبنا نحنا نزبدلنا بدلهم كم تحدقنا لهم بدلنا بسنا حدقلنا أبقوات هلنا انبرا فتنا يتتونا من قصتين حايلن زلالمنا تخايم مامين وعادينا قد سنقل مريم من قدس قبريل ملاك سلام لك لكم قلنا غد انقلي خي بزقاهن انقلي خي عدك ديابير قيدا سلاوي سلام لكن صغير خبان سبرغ ديغي رما تنكم برغي ومرد تقال ديابير مساخي وفزيدي داسي بلقي حتياتنا نخارق لنا فتوى دغيت برسوس من تانا محلت من لنا عميين سروس كدوس مارين
ቅዱስ ማክ ጸጋ ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ከፍቅር ወድኺ ጸሊልና ለምንልና ኃጢአትና ካሓድገልና ናብን ወልድን መንፈስ ቅዱስ ክብሪ ምስጋና ንግባእ ሎምን ኩሉ ሰዓን ዘለዓለመ ዓለም አሜን። አሜን። ለኩልክሙ ምስለ መንፈስከ ጎይታ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቂ መዛሙርትካ ንፅሓን ሃዋርያትካን ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን ነዚ ንስኻትኩም እትሰምዕዎ ዘለኹም ሰምዑ እንደለዩ ግናኸ ኣይሰምዑ ናታትኩም ግና ዝርያ ዘለዋ ዓይንትኩም ሰምዓ ዘለዋ እዛምኩም ብፅኣት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብፀሎት ቅዱሳን ብቕዓት ግበረና። ወንጌል ቅዱስ ለሰሚዐ ወንጌል ቅዱስ ጎይታ ካባኻ ንደልዮ ክንረክብ ኣብ ንጽልየሉ ንመብሉን ግዜ ክንዝክሮም ዘክርና ንዝበሉና እግዚኣብሔር ኣምላኽና ሞት ንዝቐደሙ ንዓረፎም ንዝሓመሙ ብቕጥፊ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለመ ዓለም ኣሜን። ብርሃን ኣሚረ ወበዝ እግዚኦ በብርሃነ ገጽከ ይሃውሩ ወበስምከ ይትቤጽሑ ኩሎ አሚረ ወበጽድቅከ ይትለአሉ ብርሃነ ገጽከ ይሃውሩ
يهور اسمك يتفيسر الله أميرا وبصدقك اتليالو بران قصدك يا وباسمك يا الله أمين وبصدقك اتليالو كل ጊዜ أخبر بسعب فوق جابي عن لا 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 ولد واحد ኢየሱስ ክርስቶስ ወንበሮኽዮስ አመስግኑ ጰራቅሊጦስ መንፈስ ቅዱስ ወንበሮኽዮስ መንፈስ ቅዱስ አመስግኑ አጽምዑ እግዚአብሔር መስላ ኩልክሙ ምስለ
على ولد እግዚአብሔር ስብሐት ለከ ክርስቶስ አምላክየ ሁሉ ጊዜ ፈስሕ በእግዚአብሔር ዘረዳ ወየብቦ ለአምላከ ያዕቆብ ንስኡ መዝሙረ ከበሮ መዝሙር አዋዝ ምስለ መሰንቆ ሰላም ካብኪና ወጎይታን ዓለም ምምለታ ድማ ተመረትካ ከዓወላ ተናሃርያ ዝመሃርካዮም ጸሎት ኣብ ሰማያት ዝነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንዝበደሉና በደሎም ከም ዝሓደግናሎም በደልና ኣብሳና ሕደገልና ካብ ክባድ ሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ወዴና ቅዱስ ድንግል ማርያም ምና ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ክድንግል ስጋኹን ንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለኪ ንስኺ ካብ ነፍሲ ብርኽቲ ኢኺ ተማህፀንኩም ብሩህ ኢኹም ተጸጋ እግዚአብሔር ምሳኺ ወበስቲ ደስ ይበልኪ እድያትና ንኽዓድገለና ፍትወ ኢየሱስ ክርስቶስ ምንታና ምሕረት ለመነልና ኣሜን ኦ ወንጌል መንግስተ ሰማያት መንግስቱን ጽድቁን ተበስር ዘወፍየኒ ወፍየካ ኣለኹ ጎይታናን መድሓኒናን ኢየሱስ ክርስቶስ ሐዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽ ንኽብሪ መንግስቱ ክብሪ ምስጋና ንግባሎም ኩሉ ሰዓት ንዘለዓለም ዓለም ኣሜን ወንጌል ሉቃስ ምዕራፍ 12 ካብ ፍቕዲ 1 ክሳብ 7 ኣይላፋት ህዝቢ ነንሕድሕዶም ክሳዕ ዝራገፁ ምስ ተኣከቡ ንደቀ መዛሙርቱ ክብሎም ጀመረ ቅድሚ ኩሉ ካብ ማይ ብሕቕ ፈሪሳውያን ንሱ ድማ ግብዝና ርእስኹም ሓሉ ግናኸ ስውር ዘይቅላዕ ሕቡእ እውን ዘይፍለጥ የልቦን ስለዚ ኣብ ጸልማት እተዛረብክምዎም ዘበለ ኣብ ብርሃን ክስማዕ ኣብ ውሻጠ ብሕሹኽሹኽ ኣብ እዝኒ እተዛረብክምዎ ድማ ኣብ ናሕስታት ክስበኽ እዩ ንኣኻትኩም ንዕርኾይ እብለኩም ኣለኹ ስጋ ንዝቐትሉ ድሕርቲ ካብኡ ንንየው ዝገብርዎ ንዘይብሎም ኣይትፍርህዎም ንመን ከም እትፈርሁ ገና ከርእየኩም እቲ ምስ ቀተለስ ኣብ ገሃነም ክድርቢ ስልጣን ዘለዎ ንዑ ፍርሁ እወ ንዑ ፍርህዎ እብለኩም ኣለኹ 5 ዕፍዶ ንክልተ ኣሳርዮን ይሽየጣ ኣይኮናን ኣብ ቅድሚ ኣምላኽ ካባታተን ሓንቲ እኳ ኣይትርሳዕን እያ ንስኻትኩምሲ ኩለን ፀጉሪ ርእስኹም እኳ ቁፅራት እየን እምበኣርከ ካብ ብዙሓት ዓዋፍ ትበልጡ ኢኹም እሞ ኣይትፍርሁ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል نعم قال قدس وانجيل أنه يمثل منا مالك تجزيه أنت وإنتو تتقبل
وأدهنكم لحزبك بمسرايتكم أوركا استسيول وعيرك سوا وصوبك ميرا داقم جزانس ممصايك وادهانكن فانت زنتو نسيباك ونصر هابيك زنبل بروك أنت اجزيو ኢየሱስ ክርስቶስ እስመ መጻእከ አድኃንከነ أسجدكم الآب أسجدكم الولد أسجدكم المنفس القدوس يكون سمكم أبراهام ولد مريم أسجدكم الآب أسجدكم الولد أسجدكم المنفس القدوس يكون سمكم ولد مريم أبراهام أسجدكم الآب أسجدكم الولد أسجدكم المنفس القدوس
يكون سمكم أبراهام ولد مريم أسجدكم الآب أسجدكم الأول أسجدكم المنفس القدس يكون سمكم لمريم أبراهام መንፈስ ቅዱስ በአማን አብ ቅዱስ በአማን ወልድ ቅዱስ በአማን ሰብሕዎ ለእግዚአብሔር ኩልኩም ይሴብሕዎ ኩሎም እስመ ጸናት ምሕረቱ ላዕሌነ ጽድቁሰ ለእግዚአብሔር ይሄሉ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወልድ ወመንፈስ ቅዱስ ይእዜኒ ወዘልፈኒ ወዘልፈኒ ወለዓለመ ዓለም አሜን ወለዓለመ ዓለም አሜን አብ ወልድ በስመ አብ ሰሃም ሰሃም ታቦተ አብ ታቦተ ወልድ ታቦተ መንፈስ ሕይወት አሐዱ አምላክ ቀባእከ ወሰምየከ ይኩን ስምከ አብርሃም በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ቀባእከ ወሰምየከ ይኩን ስምከ አብርሃም
በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ቀባከ ወሰምየከ ይኩን ስምከ አብርሃም በታቦተ አብ በታቦተ ወልድ በታቦተ መንፈስ ቅዱስ በታቦተ ለመድኃኔዓለም አነ ካህን ተስፋ ሕይወት አንተ ጥምቀት አመን ሃይማኖት ያለ ማጥልየር ስጋ አማዓት ይኸረም መንፈስ ወደዛ ቤተ ክርስቲያን ሕጂናትኩም ጥራይ ዘይኮነ ናይ መንፈላይ ወላዲኡ እግዚአብሔር ነው ከምቲ እግዚአብሔር ዝደልዮ ጌርኩም ከተዕበይዎ በስጋ ጥራይ ከይትጥመትዎ በመንፈስ ከተሃንጽዎ እግዚአብሔር ሕድሪ ውህበት እዚ ዝሃበኩም ከይሓትት እግዚአብሔር ሕድርኩም ክትፈጽሙ كل بسجان بنفسهم هنسكم كتابيه وزيابير يدقفكم هذا النهج مساء من فسق لسه مساء من فسق لسه مساء من فسق لسه مساء من فسق لسه كده نير حال هيك صحيح كده نهج كده نهج كده الله تقبل يعني በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወሰምየከ ይኩን ስምከ ወልደ ማርያም በስመ አብ በስመ መንፈስ ቅዱስ አሐዱ አምላክ አጠምቀከ ወሰምየከ ይኩን ስምከ ወልደ ማርያም በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወሰምየከ ይኩን ስምከ ወልደ ማርያም በታቦተ አብ በታቦተ ወልድ በታቦተ መንፈስ ቅዱስ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ተቀባከ ወሰምየከ ይኩን ስምከ ወልደ ማርያም በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ተቀባከ ወሰምየከ ይኩን ስምከ ወልደ ማርያም በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ተቀባከ ወሰምየከ ይኩን ስምከ ወልደ ማርያም በታቦተ አብ በታቦተ ወልድ በታቦተ መንፈስ ቅዱስ በታቦተ ለመድኃኔዓለም አነ ካህን ተስፋ ሕይወት قريبة لي الدحري دخل منفس قدس يأمن بس بيت كريستيان دس اللاسي أنت بيت كريستيان أنت تبقى زي تدقم لما أنا تبقى كان حبل ملكا مير كام عليه خد صاحب تبقى يراسي تبقى لا خل صاحبي تحتني خد هاي ما كان تحت حدودنا بدنا نجابير أنا بس جات
ክትፈጽም እግዚአብሔር ይሓግዝካ ኣራይ ጸሎት ቅዱሳን ማለት ኣምላኽ ምሳኻ ይኹን ንስኣ መንፈስ ቅዱስ ንስኣ መንፈስ ቅዱስ ንስኣ መንፈስ ቅዱስ ኣራይ እዚ ሃብዮም ይኸዳ ህፀባት መፅእ قبلكم كلنا العرح نسبيت قاعد تحسب أخذ كيف بحمد هو ما يجب هذا كلام من لادكم هذا كلام من هذا كلام من هذا كلام هذا هذا صح እግዚአብሔር አምላኽና ብዘይትመርመር ሰብ ምፍቃርካ ንሓደ ወድኻ ዝጠፈ በጊዕ ናብኻ ክመልስ ናብ ዓለም ዝለኣካዮ ናብ ዝመፍረ ቁርባና ምንቀርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና ብምሕረትካ እምበር ብፅድቅና ንምካሕ ኣይኮናን ነዛ ባህርና ዝፈታኻ ያው መፍቀር ሰብ ደጊምና ካብ ርህራይኻ ንልምን ንደልና ኣለና ኣና ንመድሓን ዝገበርካዮ እዚ ምስጢር ዝስጉን ደሙና ኣናን ኣገልገልትኻን ንኩሉ ህዝብኻ ንመፈራረድ ከይኮነና ንመድሓናን መደምሰስ በደልናን ብምዝህላል ነሰራሕናይ መስተስረይ እንተዳለወ ይኹን ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ኣሜን። እግዚአብሔር አቦ ጎይታና መድኃኒናን ኢየሱስ ክርስቶስ ካብ ረድኤትካ ለምን እንደለና ኣለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላና ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክልዩ በእንተ ሰላም ክርስቲያን ኣቲ ቅድስት ጉባኤ እንተ ሃዋርያት
ርትዕት እግዚአብሔር ደጊምና ኩሉ ንዝሓዘ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ምንትር ሰሊቃና አባሳትና አባ አንጦኒዮስ ንልምኖ ኣለና ንሲመተ ክህነት ካብ ዝተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ። ወዲያቆናት ወሎሙ ርቱዓን ሃይማኖት እንዝ ኩሉ ንዝሓዝካ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራሄኻ ንልምን እንደልና ኣለና ኦ ጎይታ ማሕበርና ዘክርሞ ባርኮ ምንቲ ቤተክርስትያን እዛ ውሽጣ ዘሎ ማሕበር ንጸልዩ ብዘይ መቆራፅን ብዘይ ምክልኻልን ቅድስነትን ፍቃድካ ክገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካባና ንድሓር ንዝመጽእ ሰናይ መዋዕል ሃብ ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ብርኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይረሓቑ ህዝብካ ግና ኩሉ ግዜ ፍቃድካ ብዝገብሩ በረኸት እልፍን ኣእላፋትን ኣእላፋት ብሩኻት ይኹኑ ብሓደ ወድኻ ምስኡ ንመንፈስ ቅዱስን ዘለካ ክብርን ስልጣንን ዘለዓለም ዓለም ኣሜን። ጥበበ
ኢየሱስ ክርስቶስ እስማሉ ስተላውየው ፈጠረ ብሓደ ኣምላኽና ጎይታናን ኣምላኽና ኢየሱስ ክርስቶስ ቀዲምና ከም ዝተናገራዊኡ ዘይብሉ ኩሉ ዘመናት ህልው እምበር መጀመርታን መፈጸም ኣብ ዝኽእልየልቦን ክልተ ኣይኮነን እውን ዘላለም ዝነብር ሓደ በይኑ እምበር ዘይልወት ኣይኮነን ታይዳ ዘይፍለጥ ስውር ኣይኮነን ታይዳ ብኦሪትን ነቢያትን ብርግጽ ፈሊጥናዮ ኢና ገዛኢ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡ ጎይታና መድሓኒና ኢየሱስ ክርስቶስ ሓደ እዩ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ዝኾነ ኩሉ ሰራዊትን ስታትን ፈጠረ ዳሕራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ድንግል ማርያም ስጋ ዝለበሰ ዘይ ሓጢኣትን ኣበሳን ከም ሰብ ዓብአ ኣብ ኣፉ ሓሶት ኣይተረኽበን ድሕርዚ ብስጋ መከራ መስቀል ተቐቢሉ መተ ብሳልሳይ መዓልቲ ካብ ሙታት ተፈልዩ ተንስአ ናብ ዝለኣኾ ኣቦኡ ናብ ሰማያት ዓረገ ብየማን ሓይሊ ተቐመጠ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ስጋ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ ውላድ ወይን ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ በዓር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለውን ንኣምን ደጊምና ከዓ ክርስቶስ ሰብ ብምዃኑ ከተህጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቀ እዩ በዓር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ስርወ እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህርዩ እዩ ንዕኡ ክብርን ምስጋናን ዕብየትን ባርኮትን ውዳሴን ማህሌትን ይኹን ሎምን ኩሉ ሰዓን ንዘላለም ዓለም ይእዜኒ ወዘልፈኒ ወላለም ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣንን ንሰራዊትን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻሕኩም ድማ ካብ ናይ ኩልኩም ሓጢኣት ንጽሕየ ደፊርኩም ኣብ ናይ ክርስቶስ ስጋን ደመን ተቐረብኩም ካብኡ ምብቕባልኩም ሓላፍነት የብለይ ንሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህናኹም እንተዘይቀረብኩም ኣነ ካብ ሓጢኣትኩም ንጽሕየ እዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎ ጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚአብሔር ገሃነመ እሳት ክቕበል እዩ ጎይታዬን ኣምላኸይ ገባር ስርዓትን ውሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቅርን ሰላምን ብዘለዎ ዘመን ብሰናይና ብሮኦም ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እዩ ዓኻ ከመስግኑ ንኩሉ ህዝቢ ሓደ ዝገበርካዮም ድማ ንስኻ ኢኻ። 30 ، 31 ، 32 ، 33 ، 34 ، 35 ، 36 ، 37 ، 38 ، 39 ، 40 ، 41 ، 42 ، 43 ، 44 ، 45 ، 46 ، 47 ، 48 ، 49 ، 50 ، 51 ، 52 ، 53 ، 54 ، 55 ، 56 ، 57 ، 58 ، 59 ، 60 ، 61 ، 62 ، 63 ، 64 ، 65 ، 66 ، 67 ، 68 ، 69 ، 70 ، 71 ، 72 ، 73 ، 74 ، 75 ، 76 ، 77 ، 78 ، 79 ، 80 ، 81 ، 82 ، 83 ، 84 ، 85 ، 86 ، 87 ، 88 ، 89 ، 90 ، 91 ، 92 ، 93 ، 94 ، 95 ، 96 ، 97 ، 98 ، 99 ، 100 ، 101 ، 102 ، 103 ، 1
ሰላም ለኩልክሙ መንፈስክ እግዚአብሔር አበይ ዘላለም ዘላኮ ለሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተዎ ሞት ምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበልዋ ዘመስግኑኻ ለእግዚአብሔር በሰማያት ወሰላም በምድር ስምረቱ ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካረከ ይውን አንጽሃና ንኩልና እውን ብመንፈሳዊ መሳዓም ንሕድሕድና ክንሰዓም ድልዋት ግበረና صلዩ በእንተ ሰላም ፍጽምት ወፍቅር በበይናቲክ አምላክ ክርስቶስ አምላክነ ረስየነ ድልዋነ ከመነዳማ በበይናቲነ በአምሃ ቅድሳት ይቅር በሉልና ይቅር ቅረና ተባሃልኩም ሰላምታ ተለዋወጡ ወንትመጦ ለኮነኒ እምሃምተከ ቅድስተ እንበለሞ ሰማያዊ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብዘለካ ለመን ኩሉ ሰዓት ንዘለዓለም ዓለም ጎይታናን መድሓኒናን ኢየሱስ ክርስቶስ ካብ ምውታት ምስ ተንሥእ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ንሃዋርያት ዝነገሮም እዚ እዩ ፍቅሩን ምሕረቱን ምስለ ሰሊቃና አባሳትና አባ አንጦንዮስ ምስ ኩልና ህዝበ ክርስቲያን ምስለ ነብሰ ገብሩ አቡነ አርአያ ሥላሴ ምስለ ኩሎም ሰማዕታት ኤርትራ ምስ ኩሎም ክልነ ህዝበ ክርስቲያን ይኹን ምን ሃገርና በረድኤት ብሰላምን ይሓልወልና በሰማይ ያሉ ያሉ ሰማይ ልብ
በእንተ ስምከ አጽናነ ወረስየነ ድልዋነ ኢየሱስ ክርስቶስ እግዚእነ ወአምላክነ ለመበ ተታየ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ትጻዩ ዝተጻለን ተሎ ይሕደገሉ አምላኽና ከም ምሕረትካ እምበር ከም በደልና ይኹን ብልቡ ጥርጥር ዝሓሰበ እንተሎ ይእመን አምላኽና ከም ምሕረትካ እምበር ከም በደልና ይኹን ናይ ሕልና ነውሪ ዘለዎ እንተሎ ኣይቕረብ አምላኽና ከም ምሕረትካ እምበር ከም በደልና ይኹን ኣብ ሓጢኣት ዝወደቐ እንተሎ ዘይርሳዕ እዩ እሞ ኣይረስእ አምላኽና ከም ምሕረትካ እምበር ከም በደልና ይኹን ድውይ ሕልና ዝኾነ ሰብ እንተሎ ኣይቕረብ አምላኽና ከም ምሕረትካ እምበር ከም በደልና ይኹን ዝተማራስሐ ንጹህ ዘይኮነ እንተሎ ይከልከል አምላኽና ከም ምሕረትካ እምበር ከም በደልና ይኹን ካብ ትእዛዝ ኢየሱስ ዝተፈልየ እንተሎ ይከልከል አምላኽና ከም ምሕረትካ እምበር ከም በደልና ይኹን ንነቢያት ዘቃልል እንተሎ ካብ መዓት ወልድ ዋህድ ርእሱ የርሕቕ ነፍሱ እውን የድህን መስቀል ኣይግፋዕ ኣይንዓቕ ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያን ምስ ዝሕሉ ቅዱሳን መላእኽትን ዝርኤና ብርሃን ኣብ ስለ ዘሎ ነፍስኹም ተመልከቱ ሰብነትኩም አንጽሑ በደል ብፅአትኩም ኣይትዘክሩ ሓደ እኳ ምስ ብፃዩ ብቂም ከይህሉ ኣስተውዕሉ እግዚአብሔር ይርእዩ ልቦናኹም አልዕሉ ናብ መድኃኒት ህይወት ንቅረብ ንዓና ዝተዋሃበ ጸጋ ኸዓ ብጥበብ እግዚአብሔር ንቀበል እግዚአብሔር መስላ ኩልክሞ ምስለ መንፈስከ አክብትዎ ለአምላክነ ይደሉ ሃሌሉ አልባብክሞ ቅዱስ በቅዱሳነ ወትረ
በሰማይ ወበምድር ቅዱስ በቅዱሳነ ወትረ በሰማይ ቅዱስ በቅዱሳነ ወትረ በሰማይ ወበምድር ቅዱስ ቅዱስ እግዚአብሔር ቅዱስ ቅዱስ እግዚአብሔር አምላከ አማልክት ዘሃሎ ወየሉ ወትረ በሰማይ ወበምድር ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ኩልና ህዝበ ክርስቲያን ምስለ ሰሪቃና አባሳትና አባ አንጦንዮስ ምስ ጳጳስና አባ መቃርዮስ ይኹን ምስለ ነብሰ አቡነ አርያ ሥላሴ ለዓለመ ዓለም አሜን። ናኩትከ አምላክ ፍጹም ቅዱስ ፈጻሜ ነፍስነ ወሃቤ ሕይወትነ ዘየማዝን መዝገበ አብሆ ለዋህድ ወልድከ መድኃኒነ ዘዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ወቅዱስ አምላክ ነመስግነካ ኣለና። ንነብስና ፍጡም እትገብር ወሃቢ ሕይወት ዘይጠፍእ መዝገብ ኣቦ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። ወጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንህዛብ ጸጋ ሓቀኛ ኣይምሮ ንስሑታት እተለብም ንነብሲ እተድሕን ዕብየት ትሑታት ነንብረሉ ሃገርና ምርኩዝ ጻድቃን ንስኻ ኢኻ ንዝተሰዱ ተስፋኦም ንዝህወኹ መህዲኦም ብርሃን ፍጽማን ወዲ ሕያው ኣምላኽ ካብቲ ምስተዋሃበ ዘይሕደግ ጸጋኻ ብርሃልና ተኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ሓሉ ህዝቡን ንዓኻ የመስግኑ ኣለዉ። እግዚኦ ፍትሕ ወንሴብሐከ እንቱ ብፁዕን ቅዱስን ርእሰ ሊቃነ ጳጳሳት አባ አንጦንዮስን ብፁዕ ጳጳስና አባ መቃርዮስን ብጸሎቶምን ልማኖኦምን ዘመስግኑኻ እዮም። ምንቲ ቀዳማይ ሰማዕቲ እስጢፋኖስን ምንቲ ዘካርያስ ካህንን ምንቲ ዮሃንስ መጥምቕን ምንቲ ኩሎም ብሃይማኖት ጸኒዖም ዝዓረፉ ቅዱሳንን ሰማዕታትን ምንቲ ኣርባዕተ ወንጌላውያን ማቴዎስን ማርቆስን ሉቃስን ዮሃንስን ምንቲ ማርያም ወላዲተ አምላክ ምንቲ ስምዖን ጴጥሮስን እንድርያስን ያዕቆብን ዮሃንስን ፊልጶስን በርተሎሜዎስን ቶማስን ማቴዎስን ታዴዎስን ናትናኤልን ምንቲ ወዲ እልፍዮስ ያዕቆብን ማትያስን ምንቲ 12 ሐዋርያትን ምንቲ ሓው ጎይታና ያዕቆብ ሐዋርያ ናይ ኢየሩሳሌም ኤጲስቆጶስን ምንቲ ጳውሎስን ጢሞቴዎስን ምንቲ ሲላስን በርናባስን ምንቲ ቲቶን ፊሊሞናን ቀለሚንጦስን 72 አርድእትን ምንቲ 500 ብጾትን ምንቲ 318 ቁኑዓት እምነት
ሊቃውንትን ናይ ኩሎም ጸሎት ይብጽሐና ንዓና እውን ምስኣቶም ብጽሐና ልዕሊ ኩሉ ንዝኾነት ናይ ሃዋርያት ቤተ ክርስቲያን ዘክር ብሰላማን ብክርስቶስ ብዝተገብረ ክቡር ደምን ብሓቂ እትነግር መገዲ ወንጌል ዘቃንዑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር። ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ዘክር። ጸጋ መንፈስ ቅዱስ ናባና ናይ ቅድስት ቤተ ክርስቲያን ከኣፍ ደገታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስት ቤተ ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮሞ ፈውሶም መገሻ ዝኸዱ ኣቦታትና ነዴታትና ኣሕዋትና ሓትና ብቕልዕ መገዲ ምርሓዮሞ ብሰላምን ብጥዕናን እናቦቶም መለሶም። ነፋሳትን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣፍረ ምድሪ እውን ባርኽ። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ሰላምካ ጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ወኣምላኽና ነብሲ ወከፍ በብስሞም ኣብ ቅድሚ ሓያላት ዝኾነ ሰላም ሃብ ዝሓሎም ብቁሉዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትና ነዴታትና ኣሕዋትና ናሓትና ንዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮም ብመብራህቲ ብመጋረጃ ብመጽሓፍቲ ምባባት ብኣቑሑ ቤተ ክርስቲያን ዝሓለው ይባርኽ። ብክርስቶስ ኣምላኽና ምሕረት ንምርካብ ኣብዚ ምሳላት ተኣኪቦም ንዘሎ ኩሎም ራህራሃሎም። ኣብ ቅድሚ መፍርህን መደንገፅን መንበርካ ምጽዋትን ዘቕረቡልካ ኩሎም ተቐበለሎም። ዝተጨነቐ ሰብና ሰብነት ኩሉ ሓጎስ ብጥዑዕ ማእሰር ዝተኣስሩ ናብ ስደትን ኣብ ምርኮን ዘለውን ኦ ጎይታ መሪር መግዛእትን ዝተታሕቱን ኣምላኽና ብምሕረትካ ድሕኖሞ መምህርና ኢየሱስ ክርስቶስ ናባኻ ንጽልየሉ ግዜ ክንዝክሮም ዘክሩና ዝበሉና ኣብ ሰማያዊት መንግስትኻ ዘክሮም ንዓይኒ ሓጢአተኛ ባሪኻ ዘክረኒ። ኦ ጎይታ ህዝብኻ ድሕን ርስትኻ ምባርኽ። ኦ ጎይታ ህዝብኻ ድሕን ርስትኻ ምባርኽ። ኦ ጎይታ ህዝብኻ ድሕን ርስትኻ ምባርኽ ክሳብ ንዘለኣሎም ጓስዮምን ልዕል ኣብሎምን ኦ ጎይታ እወ ንዓኻ ነመስግን ንዓኻ እውን ንባርኽ ኩሉ ሳዕ እውን ንልምነካ። ኦ ጎይታ ኣቦ ልዑላን መዛግብቲ ብርሃን እትነግስ ካብ ሰማያት ንኢየሩሳሌም ጠመታ ንስልጣናት ጎይቶም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት እተልብስን ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦ ኢኻ። ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ምፍቓድካ እዩ። ለትነብሩ ብቃል ኪዳንካ ብኡ ሰሚርካ ኩሉ ብኡ ገበርካ። ናብ ምብራቕ ተመልከቱ ናብ ማህፀን ድንግል ሰደድካዮ ኣብ ከርሲ ዝተጠንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ። ነስተውዕል ብቃልካ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ። ቅዱስ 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 እግዚአብሔር ጸባኦት ፍጹም ሰማያተ ወምድረ ስብሐቲከ። ኣዳውን መከራ መስቀል ዘርግሐ ብኡ ንዝኣምኑ ሕሙማት ምንቲ ኸድሕን መከራ መስቀል ተቐበለ። ፍቅር ተዘከረነ እግዚኦ በውስተ
መንግስት በከመ ተዘከርኩ ለፈያታዊ ዘየማን ዘሃሉከ ይበሰ መስቀል ቅዱስ ብፍቃዱን ሕማም ዝተዋህበን ሕሙማት ከድሕን ሰንከልከል ዝበሉ ኸደ ከጽንዕዩ ንዝተገድፉ ክረክብ ንሙታት ከተንስእ ንሞት ከስዕር ንማእሰር ሰይጣን ክበትኽ መከራ መስቀል ዝተቐበለ ፍቃድ ኣቦኡ ክፍጽም ንስዮል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብሪ ስርዓት ክተክል ንጸልማት ከርሕቕ ንህፃናት ከዕቢ ትንሣኤ እውን ከግህድ እዩ በታ ንዑ ዝሓዙላ በታ ለይቲ እቲኣ እዘዊክሙ ቀሳውስት ህብስተ በዳዊሁ ቅዱሳት ወብፁዓት ለእንበለ ነውረ ናምን ከመ ዝንቱ ውእቱ በአማን ናምን አመስገን ባረኸ ቆረሰውን ደቀ መዛሙርቱ እዚ ሕብስ እዚ ንሕድገት ሓጢኣት ምንተኻትኩም ዝቁረስ ስጋ እዩ እንክብልዑ ኢልሃቦም አሜን አሜን ናምን ወንታምን ንሴብሐከ ወእግዚእነ ወአምላክ ከመ ዝንቱ ውእቱ በአማን ናምን ነዚ ክትገብሩ ከለኹም ንመዘከርታ ይግበርዎ ከምኡ ምጽዋዕ ወይኒ ሓዊስካ አመስገንካ ቀደስካ ወንሃብካዮም አሜን አሜን ናምን ወንታምን ንሴብሐከ ወእግዚእነ ወአምላክነ ወጎይታ ሕጂውን ሞትካን ትንሣኤኻን እናዘከርና ንእመነካ ኣለና ንዜኑ ሞተከ እግዚኦ ወትንሣኤከ ቅድስተ ናምን ዕርገትከ ወዳግመ ምጽአተከ ንሴብሐከ ወንታመነከ ንስእለከ ወናስተበቅዓከ ወእግዚእነ ወአምላክነ ጎይታ ቅድሚ ዓለም ዝነበርካ መድሓኒ ኣምላኽ ዝፅናዕኻ ንበይንኻን እናመስገናካ እዚ ሕብስቲ እዝን እዚ ጥዋዕ እዝን ነቕርበልካ ኣለና ኣብ ቅድሚኻ ክንቀውም ንዓኻ ከነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባረትካ ጎይታ ነመስግነካ ኣለና ጎይታ ናብዚ ሕብስቲ እዝን ናብዚ ፅዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ኣለና ናይ ጎይታና መድሓኒናን ኢየሱስ ክርስቶስ ስጋን ደሙን ክገብሮ ንዘለኣለም ዓለም
አሜን እግዚኦ መሐረነ እግዚኦ እግዚኦ ተሳሃለን ገንባ ሓድሽ ዘለዓለም ስላሴ ዝኾንካ ኦ ጎይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣለና ኦ ኩሉ ፍጥረትን ነብስን ይርዕ ዝርዕደልካ ጎይታ እዚ ኣማሃ እዚ ንዓኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብና እሞ ንመፈራረድን ንጸላኢ መሳለቕን ንጥፍኣትን ከይኮነና ግበረልና እንታይ ዳ ምስጋና ፈውሲ ንመንፈስናውን መጽንዒ ይኹነልና እወ ጎይታናን ኣምላኽናን ምንታ ዓብዪ ስምካ ኢልካ ካብ ዘየስምረካ ሕሊና ኩሉ ክንርሕቕ ሓይሊ ሃበና ኦ ጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንዝተፀሓፍና ንዓና ኩሉ ምኽሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንግጽ ቀላያት እውን ይሰንጠቕ ጸላኢ እውን ይረገጽ ናይ ጥፋት መንፈስ ይርዓድ ከይሲ ዲያብሎስ የልግስ ዘይምእማን ይርሓቕ ዓላዊ ይመንደብ መዓቴዳ ቅንኣት ኣይርባሕ ደፋር ይገሰጥ ፈተውቲ ወርቂ ይጥፉ ድኻም መምፃ ይጥፋሕ ሓባሊ ጻሒበልና ሕን ዝባህርያት ሓጢኣት ዘለዎ ኩሉ ይበተን ወጎይታ ንዕንቲ ልባትና ንስኻ ንዓኻ ክርእያ ምስጋና ክውድሰኻን ክእዘዘኻን ዕድለ ንስኻ በይንኻ ኢኻ እሞ ክዝክረኻ መንፈሳዊ ብርሃን ሃብ ኩሉ ዝግዛእልካ ናይ እግዚኣብሔር ኣብ ወዱን ቃልነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ መድሓን ጸጋ ንዘለዉ ኸ ሓሉ ብሓይሊ ልሳን ዘመስጉንኻ ንዘማህርዎ ሃይማኖት ኣቕኒዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽተማት ተቐበል ብሃይማኖት ንዝሞተ ዓርፎ ጎይታ ንኣና እውን ምስ ኩሎም ቅዱሳንካ ኸፍሊ ሃበና ንሳቶም ከም ዘስመሩኻ ኸነስመረካ ሓይሊ ሃበና ኩሉ ልብ ናስተብቅዖ እግዚአብሔር አምላክነ ህብረተ መንፈስ ቅዱስ እናየ ከመ ይጸግወነ ከመሃሎ ህልወ ወይሄሉ ለትውልደ ትውልድ ዓለም ህዝብኻ ብቕንዕናን ብንጽህናን ሓሉ ኦ ጎይታ ካብ ስጋኻን ደምካን ንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመላእ ሃበና ኩሉ ሳዕ ንዓኻ ኸነመስግን ንወድኻን ፍቕርኻን ኢየሱስ ክርስቶስ ምስ መንፈስ ቅዱስ ንዘለዓለመ ዓለም አብን ይበር በዘዚያከ መንፈስ በዘዚያከ መንፈስ ወፈውሰን በዝንቱ ጵርስፎራ ከመ በከነ ከመ ብካን ዘለኩሉ ዓለም ዘለኩሉ ከስሙ ለእግዚአብሔር ቡሩክ
يماطئ مبروك باسم እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐት ለይኩን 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 ብሩከ ለይኩን ብሩከ ፈኑ ሥጋ መንፈስ ቅዱስ ጸጋ መንፈስ ቅዱስ ላዕሌነ ተሳለነ ሰላም ለኩልክሙ ምስለ መንፈስከ كل نزحت እግዚአብሔር አብ ጎይታና መድኃኒናን ኢየሱስ ክርስቶስ ንልመነካ ኣለና ኣብ ኪሩቤል ትነብር ኣብ ልዕላን መላእኽቲ ትዓርፍን ኣምላኸይ ይግዛእልካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ብሆነ ዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኸ መሓርን ቅዱስን መና ኣሎ ብጉርህ ልብን ዝግዝኡልካ ጥዑም መዓዛውን ዘቕረቡልካ ሐዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ዘኩሎ እግዚአብሔር አምላክነ አቡነ ዘበሰማያት ይትቀደስ ስምከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀብነ ዮም ህድግ አበሳነ ወጌጋየነ ከመ ንሕነኒ ንህድግ ዘበሰለ ኢታብያ
አላድነነ ወባሃነ ኩሉ እስመ ዚአከ ይእቲ መንግሥት ኃይል ስብሐት ለዓለመ ዓለም። ኩሉ ትሕዝ እግዚአብሔር አምላኽና ንልምነካ ንማልደካን ኣለና ካብቲ ብጉርህ ልበ ዝግዝኡ ዝብልካ ጥዑም መኣዛውን ዘቕረብልካ ሃዋርያትካ ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሳዕ ንዘለዓለመ ዓለም ኣሜን። ዓለም ይቀወሙ ወይክልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ኣብ ኪሩቤልን ሱራፌልን እትነብር እግዚአብሔር ኣምላኽና ንህዝብኻን ርስትኻን ብዓይኒ ምሕረትካ እትምልከት ንሰብኡትን ኣንስትን ባሮትካውን ንደቆምን ባርኽ ብንጹሕ ሕሊና ክኾኑ ካብ ስጋኻን ደምካን ንዝቕበል ዕድገት ሓጢኣት ክኾኖ ዓድሎ ካብ መንፈስ ቅዱስን ዝርከብ ሓድነት ክኾኖ ንድሕነት ስጋን ነፍስን ኣብ ሰማያት ንዘሎ መንግስትን ርስትን መጎስን ብፍቓድካ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓት ዘለካ ሎምን ኩሉ ሳዕ ንዘለዓለመ ዓለም ኣሜን። ወንስየባሃክ ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔራ ቁስሊ ስጋናን መንፈስናን ትፉስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሒ ካብ ርእስኻ ክውሕዝያን ቤተ ክርስቲያነይ ካንጻየ ናይ ስእላፍ ደጌታት ኣጋንንቲ ክጥፍዋን ከናውጥዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክፈካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ኸሙን ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውን ዝበልካዮ ንስኻ ኢኻ ሰቡእትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ተፈትሑና ናፃ ዝወፅን ኾነ ሓጥን በደኛም ዝኾንኩ ብቃል ባሪኻውን ፍልጠትን ብዘይፍልጠትን እንተበደሉ ጎይታ ነዞም ኣገልገልትኻ ኣቦታተይ ናዴታተይ ንኣሕዋተይ ንሓተይ ናጽኒዕካ ኣለዎም እንተማሕፀኖምን ከምኡ ሓጢኣተኛን በደኛን ዝኾንኩ ባሪኻ ፍትሓኒ በኣብ ስሉስ ቅዱስ ኣብ ወዲ መንፈስ ቅዱስ ተፈትሑና ናፃ ዝወፅን ኾነ ሓጥን በደኛም ዝኾንኩ ብቃል ባሪኻውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት ንፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣነስትን ባሮትካ ንስሖም ትቐበል ናይ ዘላለም ህይወት ብርሃን ካብ ናብርሃሎም ጎይታ ሓጢኣቶምን ሕደገሎም ንስኻ ኣለዎ መፍቀር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕን ኣይን ባርያኻ ሓጢኣተይ ይስረየለይ ንኹሎም ሰብኡትን ኣነስትን ባሮትካውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦም ብንሰርሖም ብንሓስቦም ኩሉ ንዓኻ ተበደልናካ
ተገልና ስርየልና ናሕስየልና ይቅረበለልና እግዚአብሔር አምላኽና ንስኻ ለዋህ መፍቀር ሰቢኻሞ ኦ ጎይታ ዝተፈትሐና ናጣ ዝወጣና ንግበረና ነኽሉትኻን ፍትሓዮም ሓጢአተኛ እንትኾንኩና ዓይና አገልጋሊ ኻን ፍትሓኒ ኦ ጎይታ ንርእሰ ሊቃነ ጳጳሳትና ብፁዕ አባ አንጦንዮስ ዘክሮ ንብፁዕ አጳስና አባ መቃርዮስ ዘክሮ አምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ጎይታ መራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን አናጉስትን መዘምራንን ደናግልን መነኮሳትን ረዳእን ጠዋርን ዘይብልን ዘኽታማትን ሰብኡትን ኣንስትን አረጋውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘሎም ንስኻን ኩሎም ዘክር ብእምነት ክርስቶስ አጽንዓዮም ነብሳት አግብርት ገዋይ ማቲከ ነብሰ አቡነ አርያ ስላሴ ነብሲ ኩሎም ሰማዕታት ኤርትራ ነብሶም ምስ አብርሃምን ይስሐቅን ያዕቆብን አንብር ንዓናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ምጓዝን አድሕነና ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ አረማውያንን ካብ ምፅምባር አድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሰዓት ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈፂምና ከም ንድሓ ግበረና ኦ ጎይታ ፍቃድካን ድሌትካን ኩሉ ሰዓት ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሂወት ፃሕፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ብኡ ዘለካሎምን ኩሉ ሰዓን ንዘለዓለም ዓለም አሜን። ግእዝ ናብ እዝሊ እዝሊ ናብ ግእዝ ብዝተለወጠ ቀለም ብዝጎደለ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ بعين محرت كانت ترني تقدس سقى عند من تقدس يو هادو والدك هادو منفس قدوس እግዚአብሔር ምስለ ኩልክሙ ምስለ መንፈስከ
ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ተነሳሃሎ
እግዚአብሔር አምላኽና ብንስሓ ንዘለዉ ህዝብካ ተመልከት ከም መጠን ዕብየት ወለውሃትካ ይቕረበለሎም ከም በፅሒ ምሕረትካውን በደሎም ደምሲ ዘለዎም ካብ ኩሉ ኪካ ሰውሮምን ሓልዎም ዝቐደመ ኣበሳዎም ብሰላም ይቀለልካን ነብሶም በጃኹኖም ናብ ቅዱስ ቤተ ክርስቲያን ካፀምሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስ ምስጋና ጽንዓትን ዘለካሎም ኩሉ ሰዓን ዘላለም ዓለም አሜን። ዮ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብኡ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣሜን ኣሜን ኣሜን። ክሳዕ ዳሕሪት ንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ እግዝእቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይ ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምንታና ምንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን ኣሜን ኣሜን። መለኮቱ ካብ ትስብእቱ ሓንቲ ሰዓት ወይ ቅጽበት ዓይኒ ከም ዘይተፈልየ እመን ብእምነት ካብኡ ዝቕበሉ ህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦ። ኣሜን ኣሜን ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን እዩ ከም ዝኾነ እመን ንዕኡ ምስጋናን ክብርን ስግደትን ዝግባእ እዩ። ምስለ ዋሰማያዊ አቦ ምስ መሕወይ መንፈስ ቅዱስን ለምን ኩሉ ሰዓን ንዘላለም ዓለም አሜን። ሰላም ለችን ዘንስግድ ንብለች ማርያም መነነስተውቃች ማርቤና ወይ ተማይሰነብች ፈንታና ምች ወያንጭ ማውች ማይበረናዮም ድንግል ባርች ሰላም ተመልካሃና ወየጭም እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እነሆ ሓደ ወድኻ ምንታይ ይጠራዕ ኣለሞ ዝቁፅቲ ሓጢአተያ ናሕስየለይ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠራዕ ኣሎ ዝዛረብ ደም ናይ ባርያኻ ሓጢአት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቅሪ ወድኻ ምንቲ ከስመረካ ኩናትን ሽካርን ተቐቢሉ እዩ ምስ ድሓንኩን ሰይጣናዊ ውሽጢ ልበያት ትግወጊን እዩ እሞ ኦ ጎይታ ንሱ ፅንዕኸሳ ስለ ዝኾነ ምሕረትካ ረሃበኒ ምክንያት ሓጢአት ቀቲልኒ እሞ ካብ ህይወተይ ንዓኻ ክፈሊ ንዓይ ንምትሓት ካብ ዘይፀግብ ዘይቋር ዘፋር ሰይጣን ኣድሕነኒ ጎይታ ኣምላኸይ ንጉሰይን ኣምላኸይ ንስኻ ኢኻ መድሓኒ ንዓይ ንባሪኻ ቁስ ነፍሰይን ስጋያን ክፀለይ ነፍቀሬ አምላክ ገብርች ዛወፈች ንግሶ አትረነሶ ሀበች ምክብና ስጋወሶ አዚትነ ማዘን ዋይለ ውርዝትነ ምርሳን በሟልች ተሰውረ ቡሌ ሟል ህሳን በዚያ ጸሎት ወጣን ወዚያ ንጹህ ቁርባን ለናዘዞትነኒ ውስተዝመካ ወላዲተ አምላክ
እንበለ ሰብሳብ ቤት ተነባይ ሲል ዘረከቦ ምንዳቤ ብስታክ ተትዲያሲ ይወርድ መንፈስ ቅዱስ በላዕለ ብፁዕ ወወይኑ ሰበይ ብልካን ጸጋ መንፈስ ቅዱስ በላይ ለዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት በኃይለ ስልጣኑ እጹብ ወመንክርችኑ ሰላም ለክሙ ጻድቃን ወሰማይ ስላረኩም በዛቲ ዕለት ማውያን አለማን በጣሪ ለኩሉ ሰላም ለክሙ ጻድቃን ዛቲ ዕለት ክልክሙ ዳርሶ በአስማትክሙን ቅዱሳነ ሰማይ ወምድር ማኅበረ ሥላሴ አንትሙ ሆነ በጸሎትክሙ ተማይጸን ለክርስቶስ በሥጋሁ ወደሙ እግዚኦ ኩነኔከ አባል ሀገር ወጽድቀከ ለወልደ አግር ጸራ ታሕተ እገሪሃ እቀብ ንግሣ ወሰራዊታ ለሀገሪትነ ኤርትራ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እንተ ማርያም እንተ ማርያም እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ አሌለነ ማርያም ምሕረተ ወልድ አወፀነ ኃይሎ ይክፈለን ወልድ ኣነታ ኣበው ናይ ሰብን ናይ እግዚኣብሔርን ግብሪ ዝመርሕ ብህላዊኡ ካብ ኣቡኡ ዘይተፈልየ ንኩሉ ዝሕሉ ሓይሊ ብሓቅን ኣባራያው ዝኾነ ወልዲ እዩ ኣብ ማዕረ ዝኾነ ብዘይ ምልዋጥ ካብኡ ንህይወትና ዘብርህ ፀሓይ ጽድቂ ህይወት እንረኽበሉ ህያው እዩ ንሕና ኣብ ሓቂ እናጸናዕና ብኡ ኢና ባዕሉ ንኩሉ ከምቲ ዝግብኦ ንጽህና ዝህብ ሓጢኣትና ዘርሕቕ እዩ መድሓኒ ብደሙ ንዓለም ኣድሕኒ እሞ መድሓኒ ነቶም ዝበስበሱ ድማ ከም ብሓድሽ ሕጊ ትንሣኤ ግናኸ ኣታ ይሁዳዊ ንስኻስ ተዛረብካ ዳግም ዝተረፈካ ተዛረብ ኣነ ድማ ክዛረብ የስቕ ብዓብዪ ቃልካ ፍርሃት ዘለዎ ናይ ምድሓን ግብሪ ገበረ ኢለ ክዛረብ እየ
ገበሮ ቀዳማይ ልደት ንዑ ንበይን እዩ ዳሕራይ ሰብ ዝኾነሉ ልደት ግና ምእንታና ኣምላኽ ስለ ዝኾነ ተኣምራት ገበረ ሰብ ስለ ዝኾነ ድማ ካብ ህላዊኡ ከይተለወጠ መከራ ተዓገሰ ብምሕረቱ ነፍስን ስጋን ተዋሂዱ ሰብ ኮነ ካብ ቅድስት ድንግል ከዓ ብሓቂ ወዲ ሰብ ኮነ ናብ ቅዱስ ኣቦ ዝመርሕ መንገዲ ጽድቂ ንሱ እዩ ኣብ ተድላ ድገነት ዘእቱ ኣፍ ደገ ከዓ ነቲ ዝጠፍአ በጊዑ ዝደሊ ጓሳ እዩ እቲ ምእንቲ ኩሉ ዓለም ዝተጠብሐ በጊዕ ንኩሉ ዓለም ድማ ካብ ርክሰት ዘንጽሀ ንሱ ሰብ ዝኾነሉ ስርዓትከ ብየናይ ምሳልየ ንመስሎ እሱ ብህላውየ በመለኮቱ ኣይልወጥን እዩ እሱ ብህላውየ ኣምላኽ እዩ ብሰብነቱ ድማ ሊቀ ካህናት እዩ እሱ በቲ ኻባና ዝበልጽ ልደት ብዘይ ኣደ እዩ በቲ ኻባና ዝተወልደ ልደት ከዓ ብዘይ ኣቦ እዩ ብኩሉ ገጽ ልደቱ ክዛረብ ዝኽእል የልቦን ዘይጠፍእ ብሰማይ ኣብ ላዕሊ ኣብ ምድሪ ኣብ ታሕቲ ኣብ ኩሉ ቦታ ንሱ ዘይብሉ ኣይንገርን ኣይምርመርን እዩ ንሱ ሞት ኣብኣቶም ምእንቲ ኸይስልጥን ስጋን ነፍስን ልቦናን ወሰደ ዳግም ንሰማዕቲ ኣብኣቶም ይሓድር እዩ ስለዚ ኣታይሁዳዊ በቲ ብኡ ምንታኻብ ዝተገብረ መከራ ተመሃር ግናኸ ታይሁዳዊ እቲ ኣባኻትኩም ዝተገብረ ተኣምራት ዶ ከምቲ ኣባኻትኩም ዝተገብረ ዶ ትዝክሩ ናይ እግዚኣብሔር ተጻራሪ ኣየናዩ ተኣምራትኩም ከምቲ ኣባና ዝተገብረ ተኣምራት ዳ ኣባኻትኩም ዝተገብረ ተኣምራት ኣየ ካብኡ ኣብሊጽና ከነድንቆ ዝግባእ ተኣምራትሲ ኣየናዩ ሰማይ ዶ እንጌራየ ዝንሚ ወይስ ስጋ ዝተዋህደ ኣምላኽ ብኡ ምእንቲ ክመላለሱ ዝተኸፍለ ባሕሪ ድዩ ወይሲ እታ ዝወለደት ድንግል ድሕሪ ምውላዳ ድንግልናኣ ብሕትሙ ምንባሩ ኣየናይ ይዓቢ ካብ ከውሒ ማይ ዝፈልፈለ በትሪ ድዩ ወይስ ንዘለኣለም ዘንጽሐ መስቀል በኣር ካብዚ ተኣምራት ዝተምሃር እሞ ነቲ ዝተሰቕለ ስገድ ተደኣ ተኣምራት እንታይ እዩ ትብል ኮንካ ኣነ ኸኣ ብዘይ ዘርጥን ብዘይ ኣዋላዲት ምውላድከ ወይ ብዘይ ሕማም ሕርሲ ድንግልናኣ ኸይተለወጠ እታ ድንግል ወላዲት ኮነት ኣተም ድንግልናኣ ብሕትሙ ምንባሩ እንታይ እዩ ብለካ ምግላጽ ምስጋና መላእኽቲ እቶም ጓሶት ምፍርሆምን ሰብ ጥበብ ገጽ በረኸት ሒዞም መምጽኦምን ከንታይ ባሕሪ ምእዛዙ እቲ ማዕበል ጸጥ ምባሉ ነፋሳት ምህድኦም ብማየ ማይ ምኻድ አንካሳት ምጉያዮም ዕውራት መርኣዮም ኣጋንንቲ ምውጽኦም ምዉታት ምትንስኦም ከ እንታይ እዩ ፍጡራን ምልዋጦም ሰማይ ምጽልማቱ ፀሓይ ብርሃና ምኽላኣ ስንጣቕ ኣቃውሕ መጋረጃ ቤት መቕደስ ናብ ክልተ ምቕዳዱ ንሲኦል ምዝማቱ መቓብራት ምኽፋቶም ከ እንታይ እዩ እምነት እቲ ሽፍታ ምድምሳስ መጽሓፍ ዕዳ ሕልፈት ቤት ጸሎት ኣይሁድ ብዝሒ ኣብያተ ክርስቲያን ስርዓት ምግባር ሰናይ ንመስቀል ምጋድ ከንታይ ባርከስ ሕጂስ ጌጋኻ ሕደግ እዚ እዩ ኣምላኸይ ኣመስግኖ ኣምላኽ ኣቦይ እዩ ልዕል ኣበሎ ናበልካ ኣመስግኖ ንዕኡ ምስ ሰማያዊ ለዋህ ኣቦኡን ምስ መንፈስ ቅዱስን ምስጋናን ጣንን ንዘለዓለመ ዓለም ጸሎትን በረኸትን ናይ ቅዱስ ኤራቅሊስን ናይ ኩሎም ቅዱሳን ኣቦታትናን ምስ ኩላህና ይኹን ወበንተ ኩሎም ክርስቲያን ዘይቤሉነ ግበሮ ተዝካሮም በሰላም በፍቅረ ኢየሱስ ክርስቶስ ቅዱስ
ቅዱስ ቅዱስ ስሉስ ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሰምረከ ከመ አስተርኢይ እዚያከ ፈቃደ ተአምኖ ይትቀደስ እግዚአ ተመከልያነ አያለንተ ኩበስ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ዓለም ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክሂለቱ ሰብሕዎ በከመ ብዝሃ በዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትፍስሕ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ኩቶ እግዚአብሔር ታቶ ነስያነ ከመላይ ወተነፍስ ኩነነ ፈውሰ ተመጦ
ንስብህ እግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ንስምካ ንባረኽ ኣለኹ ለመን ኩሉ ሳዕ ንዘለዓለም ዓለም አቡነ በሰማያት ስጋሁ ቅዱስ ወይም ደሙ ክርስቶስ ኩሉ መዓልቲ ባርኸካ ንስምካ ምስጋና ቀርብ ንዘለዓለም ዓለም አቡነ በሰማያት ተባነ ውስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስገን ለመን ኩሉ ሳዕ ንዘለዓለም ዓለም አቡነ ዘበሰማያት ተባነ ውስተ ወመፅ ነብሲ ንጻድቃን መራሕን ቅዱሳን መመክሒ ኦ ጎይታ ኩሉ ሳዕ ንዓኻ ክርእያ ዓይንታ ኣእምሮ ሃበና ኣዛና ውናትካ ናይ በይንኻ ቃል ክሰምዓ ሃበና ነብስና ካብ ጠጋኻ ካብ ጠገበት ሄር መፍቀር ሰብ ንዝኾንካ ጎይታ ኩሉ ሳዕ ናትካ ዕብየት ከነስተውዕል ንጡህ ልቢ ፍጠረልና አምላክነ ስመራ ለነፍሰ ዝያነ ወህልና ንጹሃ ዘይጸንን ጸግወን ኦ አምላኽና ነዛ ነብስና ናትካ ስጋ ናትካ ደምን ዝተቐበልና ንዓና ንትሑታት ባሮትካ ዘይቕነ ንጹሕ ሕሊና ሃበና ኦ ጎይታ ኣብን ወልድን መንፈስ ቅዱስን ናትካ መንግሥትን ብሩኽን ምንጉስግንን እሞ ሎምን ኩሉ ሳዕ ንዘለዓለም ዓለም ምስጋናን ክብርን ንስምካ ይኹን ይእዜኒ ዘልፈኒ ወለዓለመ ዓለም አሜን። ጎይታ ዝተቐበልናዮ ስጋኻን ደምካን ኃጢአት ግበረና ካብ ዝሓልና ህፃናት የዕብየልና ወለዲ ዓቅበልና ነቶም ዝሓመሙ ፈውሰልና ኢሎም ዘለዉ ኣክበልና ተጨኒቖም ዘለዉ ድማ ኣልፈሎም ግናትን ወረኺናትን ከተርሐቐልና ንልምነካ ኣለና ንሃገርና ንህዝብና ሰላምካን ረድኤትካን ኣውርድ ንቤተ ክርስቲያን ንሓድነትካን እምነትካን ወስኽ ኣብ ደገኻ ብእምነትን ብሃይማኖትን ክፈተልና ብንሕና ብመንፈስ ክንሰግድ እግዚአብሔር ኣምላኽና እቶም ኩሎም ተሸጊሮም ጠሚዮም እንደለዉ ድማ ሕረትካ ውረድ ዝቆሰሉ ፈውስኻ ውረድ ዘሎም ተሰብሩ ዘንኖም እግዚአብሔር ኣምላኽና ነቶም ተኣሲሮም ዘለዉ ፍታሕ
أمتنا حوالي أزمار كام طلعت بسمايات نبر أبونا نبلنا نطوعك لنا سمك يقدس من قدس تمسا فاتك خمتا بسماي كم رمام زريخ ألا سنجرانا لهم عابنا لا نزبدلنا بدلهم كم حرقنا لهم بدل سنة حدا قلنا فاتحنا ننبرا فتنا يتدونا من قصتين حايلين كبرين زلالنا كايم آمين ودنا سنقل مريم ناكل سكبرير ملاصنا انت سلام لك لهم بعلنا غدن قلس جهون نقلش أدك بيابير بيتا سلام لك سغا نزل رغتي غير ما هتنكم رغي ومن الدجاج جاير ساقي وتجبر يادنا حارقنا فتول غزلت من سنة مهد من النعمين هو الحديث روح فتعرينا أبزريا مقدسو دوسام لخو صلوت قداسي نسحة قداسي قربان كاتم قد قدوس زريا مقدسو نقابا قدوس فقدو فتعرينا أملاك قدسان بحر مسلم لهم أبزريا مقدسو مسيحهم قدوس أملخو كتفصمو نادلخو من نابهاكم بتزلو غزياو صقم مخنيات كتمصو زي كالكم ዝኾነ ኣብዘዝ ዘለኹም ኮይንኩም ነቲ ቅድስቲ ቤተ ክርስቲያን ትህቦ ቅዱስ ኣምልኾ ብኣንቃዕዎን ብጥቃታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ስበተ ሁታ ንኽፈልኩም ንኩሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ሙጽሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግሥተ ሰማያት ሃገረ ቅዱሳን የዋርሶም መሪር ሓዘን ንዘለዉ ደበሳ ቅዱሳን ይደብሶም ኣነ ኸዓ ዘስተውዕል ኣእምሮ ሂቡ ንሰምዖ ቃል እግዚኣብሔር 30 60 100 ሰናይ ፍረ ኣብ ውሽጥና ኣፍርዩ ንበረኸትን ንህይወትን ክኾነልና እግዚአብሔር ቅዱስ ፍቃድ ይሁን ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እንተዚ ቅድስት ቤተ ክርስቲያን ንህይወት ክኾነና ሰሪዓቶ ኣቦና ኣብ ቅዳሴ ዘንበብዎ ናይ ሰዓት እዚ ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 7 ምዕራፍ 12 ካብ 1 ክሳብ 7 ኣእላፋት ህዝቢ ሓድሕዶም ክሳዕ ዝረጋገጹ ምስ ተኣከቡ ንደቀ መዛሙርቱ ክብሎም ጀመረ ቅድሚ ኩሉ ካብ ማይ ብሒቕ ፈሪሳውያንን ድማ ግብዝና ርእሶም ሓሉ ገናኸ ስውር ዘይቅላዕ ሕቡኡን ዘይፍለጥ የልቦን ስለዚ ኣብ ጸልማት ተዛረብኩምዎ ዘበለ ኣብ ብርሃን ክስማዕ ኣብ ውሻጠ ብሕሽኽሽኽ ኣብ እዝኒ ዝተዛረብኩምዎ ድማ ኣብ ናሕስታት ክስበኽ እዩ ዓኻትኩም ንዕርኾይ ይብለኩም ኣለኹ ስጋ ንዝቐትሉ ድሕርቲ ካብኡ ንንየው ዝገብርዎ ንዘይብሎም ኣይትፍርህዎም
نمن كم تفرهو جنا كريئكم يه نتي مسكتلس أب جهنم كدربي سلطان زلوه نعو فرهوه هو نعو فرهوه بلكم الله عمش عفدون خلتا أساريون شيئت أيقونان أب كدما أملاح كاباتاتن حانتقوا أي ترسعنيا سخاتكم سي كلن صغر رئيسكم قوا قصراتين باركة كابزحات عواف تبولسيخمو أي تفرحو كابوريتن كاب نبياتن انتقال كاب تودق كماين مدرن كحلف قلل بلغويتا ندك مزامر نتوم سغاز قتلو أي تفرحوهم أبو حليفهم زقبرو ونقر يبلومن ونجلاوي قدس لوقاس معرف 14 بصري 4 نعهاتكم نعرفي جنا ابلكم اللخوي ويتانان مدحينا نيس كريستوس أبو ونجل يوحنس معرف 15 زعززكم كل انتقبركم يعرفي يقوم يعرفي يبلكم اللخو أباين تصنعهم عليك أبهاتكم تحدره تدلبن منو تدليو زبل كله تلمنمو يقنلكم زحفرن تفرخهم أبي بزخبريو دك مزامرتي كأخذكونيهم أنا كل سماع ومستير سلسجلس كلكم أعرفي يبلكم لذي أبزنا يلومي كدس قالكا نعهاتكم نعرفي يبلكم اللغوي نتوم سغاز قتلو أي تفرحوهم أبو حليفهم سقبرو يبلومن نتي بسغا مسكتلا سغا نفسن أبسيول على أي قتل زغل نعقو فرحوه لذي كلت عينت فرحلو نسب مفرح لا فرح لذي سلومون أب مساليو معرف سران الشعاتن قطري سران حموشن نسب مفرح أما فانتراي أتوي بإجزاء زئمن جنا أبتحن سالي عسران الشعاتن قطري عسران حموشن نسب مفرح أما فانترا زابير زستوعل أمري هابنا نسب مفرح نتزفرحن خلتي أميو أب هجوم زأتو أب خمس سورناي مسي ناب دبرسينا مسديبه دك إسرائيل نخاهن أرون أمالختي سرحلنا خام مدرقبسي زوصعنا مسي نابي كبز غدين فلتني همو أمالختي سرحلنا بلوي أرون أملاخو زفلت أقلقالي أملاخ يو أملاخكم زسرح يكونن أملاخكم سماين مدرن زفتر أملاخيو إلو خغنحوم زقبو متوم حزبي فريحو ورقي أمسو ليلو ورق مراخ سريحو إنه كاب قبسي زوصها أمالخ تخازي أتوم يوميلو فعل نسب مفرح أما فانت أراي أتو اتنك زابير زفرح جنا أبدحان نبر كم فانترا وسينا بدحان كنبر بعملخو كنبر بصدقي كنبر فقال إجابي لذا أرون نتوم حزب فريحو زي أمنلو زي كونا نجر مس جبره نفسو قديو نتوم حزب خاء مخنيات تفات كوينو لعلي 30 شح زخون نفسات كم قتلي رجيفهم موسى مسأ أرون نتهزبي أبكر من مسألة نمنوري سد سديد ومنبرمو لمن تاي خانز هزبزي معات زمس أخلو مسبلو إذا هزبزي ترير لبي إذا هزبزي ترير كساديمو تريحه إيه لذي نسب مفرح أما فانتراي أتو إجزابير زفرح جنا أبدحان نبر أتومن إجزابير زفرحو بسجان
بنفسن እግዚአብሔር ስለዝቆመሎም ኣብድሓን ይነብሩ እቶም ተቢዖም ኣምላኽና ኣይንክሕድን ኣብ ጣዖታት ኣይንሰግድን ዝበሉ በዓል ነቢ ዳንኤል ኣናንያን ኣዛርያን ሚሳኤልን እግዚአብሔር ዓብይ ተኣምራት ገይሩሎም ስለዚ ንሰብ ምፍራሕ ኣብ መፈንጠራ ይእቱ ንእግዚአብሔር ዝፈርሕ ግና ብህድኣት ኢና ኣብዚ ናይ ሎሚ መልእኽቱ ሐዋርያ ቅዱስ ጳውሎስ ስለምንታይ እዩ ብስጋ ንምቕታል እውን ዘይምፍርሑ ክገልጽ ከሎ ኣብ ሮሜ ምዕራፍ 8 እታ ኣባና ክግለጽ ዘለዎ ክብሪ ነቲ ዝመጽእ እታ ኣባና ዘሎ ስቃይ ነቲ ዝመጽእ ክብሪ ኣይመዓራረዮን እዩ ኢሉ ክንገር ዘይከኣል ክብሪ እግዚአብሔር ሰማያዊ እዚ ስጋ እዚ ምስ ሓለፈ እዚ ህይወት እዚ ምስ ሓለፈ እዚ ምድሪ እዚ ምስ ሓለፈ ክንገር ዘይከኣል ክብሪ እግዚአብሔር ንሰብ ኣዳሊሉ ከም ዘሎ ይገልጽ ነዚ ክብሪ እዚ ኣብዚ ናይ ሎማዓንቲ መልእኽቱ ሐዋርያ ቅዱስ ያዕቆብ ኣብ ምዕራፍ 1 ካብ ቁጥሪ 7 ጀሚሩ ሙሉኡን ጽቡቕን ውህበት ካብ ላዕሊ ናይ ምድሪ ይውዳእ ወይ ይባላሾ ወይ ገዲፍካዮ ትኸይድ ወይ ገዲፍካ ይኸይድ ወይ ነቐዝን ባልዕን የባላሽዎ ወይ ጓሓላሉ መንዚዖም ወስድዎ ጽቡቕን ሙሉኡን ውህበት ካብ ላዕሊ እዩ ኣብቲ ለውጢ ወይ ምምልላስ ጸላሎት ዘይብሉ ኣቦ ብርሃናት እዩ ዝመጽእ በኽሩ ፍጥረቱ ምእንቲ ክንከውን ከም ፈቓዱ ብቓል ሓቂ ወለደና ጽቡቕን ሙሉኡን ውህበት እዩ ነዚ ምስ ረኣዩ እዮም ነቲ ሰማይን ምድርን ክሓልፍ እዩ ኣለይ ግና ይሓልፍን እዩ ኩሉ ሰብ ከም ሳዕሪ ኩሉ ክብሩ ከዓ ከም ዕምባባ መሮር ዕምባባ ይረግፍ ትቆጽሊ ከዓ ይቕምስል ኣል እግዚአብሔር ግና ንዘለዓለም ይነብር ዝብል ነዚ ሰማያዊ ህይወት ምስ ረኣዩ ነቲ ሰማያዊ ክብሪ ምስ ረኣዩ ነቲ ሰማያዊ ባህሪ ምስ ዝተማቐሩ እዮም ንዓይ ሙማት ረብሓይ እዩ ሐዋርያ ቅዱስ ጳውሎስ ሳልሳይ ሰማይ በፂሑ ገነት በፂሑ ብስጋ ክዝረበሉ ዘይከኣል ብዓቕሚ ሰብ ክግለጽ ዘይከኣል ምስጢራት ኣምላኽ ሰማያዊ ክብሪ ደቂ ሰብ ምስ ረኣየ ንዓይ ሙማት ረብሓይ እዩ ክርስቶስ ከዓ ህይወተይ እዩ ስለዚ ናብ ትንሣኤ ሙታን እንተርከብኩ ኢለ ብሞቱ እናመሰልክዎ ንዕኡን ሓይሊ ትንሣኤኡን ሕብረት መከርኡን ምእንቲ ክፈልጥ ንኩሉ ከም ጓሓፍ ተቆጽሮ ከመይ ተደለናዮ እውን ገዲፍና ክኸይድ እዩ ወይ ገዲፍናዮ ክከይድ ኢና ሰማያዊ ህይወት ሰማያዊ መዝገብ ግና ቁንቁለን ባልዕን ከባላሽዎ ዘይክእል ወሓላሉ ሰሪቆም ክወስድዎ ዘይክእሉ ዘለዓለማዊ መዝገብ እዩ ኩሉ ግዜ ከዓ እግዚአብሔር መዝገብና መዝገብ ጸሎት መዝገብና መዝገብ ንስሓ መዝገብና መዝገብ ሓቂ መዝገብና መዝገብ ፍቕሪ መዝገብና መዝገብ ለውሃት ክንከውን እዩ ዝመኽረናን ዝምዕደናን ዘተባብዓናን ኣብ ምሳሌ ምዕራፍ 10 ቁጽር 2 መዝገብ ረሲእነት ገለ እኳ ኣይጠቅምን ጽድቂ ገና ካብ ሞት የናግፍ መዝገብ ረሲእነት መዝገብ ኃጢአት መዝገብ ዓመፃ ሓንቲ እኳ ኣይጠቅምን መዝገብ ጽድቂ ገና ካብ ሞት የናግፍ ኣስዕብ ኣቢሉ ኣብዚ ምዕራፍ እዚ ምሳሌ 10:25 ህቦቡላ ምስ ዝሓልፍ እትረሲእ የለን ጻድቕ ገና ንዘለዓለም ዝነብር መሰረት እዩ ስለዚ ንኣምላኽ ምፍራሕ ንኩሉ ዝመጽእ መከራ ንክንሰግር ከም ፍቃድ እግዚአብሔር ሓይሊ ኣብ ርእሲ ሓይሊ ክንሰግሮ ስለ ዝኽእለና እዩ ነቲ ነፍስን ስጋን ኣብ ሲኦል ክቐትል ዝኽእል ደኣ ፍርሕዎ እዩ ስለዚ ኩሉ ግዜ ንሓስቦ ንዛረቦ ንገብሮ ኣንጻር ሕጊ እግዚአብሔር ከይከውን መሰል ሰባት ዝትንክፍ ከይከውን ንእግዚአብሔር
زحرق كيكون نعنا زودئ كيكون حسيبنا خنقبرو مئنتي مزقب رسيئنت قلق كايتك من صدق جنا هموت يناقف صدق جنا كاب حدقا يناقف صدق جنا هم مخرخفات سبات يناقف صدق جنا كاب كله يناقف ስለዚህ ኣብ በየሰዓቱ በየግዚኡ ህቦቡላ ማዕበል ውሒዝ ክመጽእ ግድን እዩ ህቦቡላ ምስ ዝሓልፍ እትረሲእ የለን ኣደቕ ገና ንዘለዓለም ዝነብር መሰረት እዩ ምሳሌ 10:25 ስለዚ ፍርሓት እግዚኣብሔር እንታይ እዩ ዝጠቅም ንሰብ ምፍራሕ ኣብ መፈንጠራይ እቱ نسب مفرح نتزفرحن نتزفرحن لخاخيموهم يخيد نእግዚአብሔር مفرح جنا كما يزمسل برخت كما يزمسل ጸጋ لب أملاخ داويد ኣብ መዝሙር 31 ካብ 9 ጀሚሩ ካብ 29 ጀሚሩ ከምዚ ይብል ነቶም ዝፈርሑኻ ነቶም ኣባኻ ዝምዕቆቡ ኣብ ቅድሚ ደቂ ሰባት ዘዳለኻዮ ለውሃትካ ክንደይ ዓቢ ካብ ውዲት ሰባት ብመሰወሪ ያገጽካ ትኽውሎም ካብ ክርክር መልሓስካ ኣብ ድንኳንካ ተሓብኦም ነቶም ዝፈርሑኻ ዝዓቆርካሎም ነቶም ንዓኻ ዝጽበዩ ዘዳለኻዮ ለውሃትካ ክንደይ ዓቢ ነዚ ምስ ዝተማቐረ ልበ ኣምላኽ ዳዊት ቀዳሚሃ ለጥበብ ፈሪሃ እግዚኣብሔር ፍርሃት ኣምላኽ መጀመርያ ጥበብ እዩ ፍርሃት ኣምላኽ መጀመርያ ምስተውዓል ኢሉ ፍርሃት ኣምላኽ መጀመርያ ግብሪ ጽድቂ እዩ ፍርሃት ኣምላኽ መጀመርያ ኩሉ በረኸታት እዩ ፍርሃት ኣምላኽ መጀመርያ ጥበብ እዩ ስለዚ ነዚ ጥበብ እዚ ክንሕዞሞ በዚ ጥበብ እዚ ገርና ንዓለም ክንነብሮ በዚ ጥበብ እዚ ገርና ነቲ ኣብ ዓለም ዘሎ መከራን ሽግርን ብተስፋ ክንሰግሮ በዚ ጥበብ እዚ ገርና ናብቲ ዝመጽእ በረኸት ኣምላኽ ክንሳተፍ ናይ እግዚኣብሔር ቅዱስ ፍቓድ ይኹነልና እዩ ስለዚ ቅዱስ ጽሑፍ ክጅምር ከሎ እንታይ ኢሉ ጀሚሩ ካብ ማይ ብሒቕ ፈሪሳውያንን ሰዱቃውያንን ተጠንቀቁ እዚኦም ፈሪሳውያን ኣብ ቤት እግዚኣብሔር ኣብ ቤት ጸሎት ዘገልግሉ ኣብ ቤት እግዚአብሔር ከገልግሉ ዝተቐብኡ እዮም ውሽጦምን ደጊኦምን ቃሎምን ልቦምን ግብሮምን ሓሳባቶምን ዘይተወሃሃደ ንርእሶም ጠፊኦም ሰባት ዘጥፍኡ እዮም ነይሮም ስለዚ ከማይ ብሒቕ ፈሪሳውያን ተጠንቀቁ ሰባት ድኹማት ኢና ደቀ መዛሙርቲ ግን ሽዑ መዓልቲ እንጀራ ረሲዖም ስለ ዝነበሩ ዘይሎም መዓንቲ እንጀራ ረሲዕና ዘይመጻናስ እንጀራ ስለ ዝረሳዕና እዩ ብዛዕባ ብሒቕ ዝዛረበና ዘሎ ኢሎም ገሚቶም ጎይታ ኢየሱስ ክርስቶስ ሕሊንኦም ስለ ዝፈለጠ ከማይ ብሒቕ ፈሪሳውያን ክብለኩም ከለኹ ካብ ግብዝና ፈሪሳውያን ተጠንቀቁ ዘይገብርዎ ይምህሩ ንባዕሎም በጻብዖም ዘይተንክፍዎ ከቢድ ጾር ንመሳኺን የጽሩ ስለ ዝነበሩ ካብ ከምዚ ዝመሰለ ካልኣይ ጌጋ ተጠንቀቁ ኢሉ በዚ ጀሚሩ ካብ ግብዝና ፈሪሳውያን ተጠንቀቁ ብዙሓት ህዝቢ ይስዕብዎ ነይሮም ስለዚ ክስዕብዎ ከለዉ ገሊኦም ሕማም ዝነበሮም ኣብ ሕማም ክፈውሰና ኢሎም ዝሓስቡ ገሊኦም ናይ መግቢ ዕለት ጸገም ዝነበሮም ሕብስቲ ባሪኹ ይመግብ እዩ ተባሂሉ ገሊኦም ጽባሕ ክሽየም እሞ ገለ ሽመት እንተረኸብና ዝብሉ ገለ ካብ ኣፉ ቆጠፋ ጉድለት እንተረኸቡ ንክፍኣት ኢሎም ዝመፁ ገሊኦም ነቲ ብዛዕብኡ ዝበሃል ንምርግጋጽ ገሊኦም ከዓ ኣምላኽ ወዲ ኣምላኽ ኢሎም ዝመፁ እዮም ነይሮም ስለዚ ካብ ማይ ብሒቕ ፈሪሳውያን ተጠንቀቁ ነቶም ስጋ ዝቐትሉ ኣይትፍርሕዎም ካብኡ ሓሊፎም ዝገብርዎ የብሎምን ነቲ ስጋ ምስ ቀተለ ስጋን ነፍስን ኣብ ሲኦል ክቐትል ዝኽእል ንዕኡ ፍርህዎ ስለዚ ሎሚ
حيلنا فرحات أملاك خون اتلع قدم خلو نفرحون تقدم خلو نسرعون أملاخن حقتاتون أملاخون سرعتاتون أملاخون مجدتاتون خون منتي نعنا كحشنا منتي خنياتو نexabier مفرح نexabier زفرح أبدحان ينبري نexabier زفرح نسب أيفرحن نexabier زفرح نسب فرحو حق exabier أيفرسن نexabier زفرح زي أمنولون زي دليون نجر أيجبرني اتزجرم نexabier زي فرح سب نسب زفرح سب تأجون حيلون سلطانون كتكمون أيخلني إلاتوس بعل سلطاني أبيدو كله خجبر زغل إنيروي أبجزيو قويتا إسكريستوس فتح ممسو نعو عبي سجا إنيروي مرميرو نحق مهور لزنبرة مرميرو قويتا إسكريستوس جبن زي بلو نصح سب مخانو أرجعيس لذي أنا نزس بزي جبن أيرخب كلون بلو سقلو نزين دزي سقيل كايو أرتك أسارة يكون كان نزين دزي سقيل كايو مسبلو النافلته نصح مخانو النافلته قريفو نخسقلو أحليفو هبوم نسب مفرح أما فنت أراي እግዚአብሔር ይዛረቢው እግዚአብሔር ይዛረቢው ሰብግን አያቀልብን ይሉ እግዚአብሔር በብዙሕ መገዲ ስለዝዛረበና ከነቅልበሉ ይግባአና እግዚአብሔር ከይጠፍእ ምእንቲ ከየመኽን ምእንቲ ንሰበይቱ ለይት ነጊሩዋዩ ኣብ ቤት ፍርዲ ንጎይታ ኢየሱስ ክፈርድ ምስ ተቐመጠ በዚ ጻድቕ ሰብኣይ እዚ ሎሚ ብዙሕ ተሳቂዐ እሞ ኣብዚ ጻድቕ ሰብዚ ኢድካ ከይተንብር ኢላ መልእኽታ ሊኢኻትሉ ያይ እቲ እግዚአብሔር ዝሃባ ጥበብ ብኸመይ ገራ ኣብፂሓቶ ናብቲ ውሽጢ ቤት ፍርዲ ኣይተገልፀን ንጲላጦስ ግን እቲ መልእኽቲ ብግቡእ በፂሕዎ እዩ ጲላጦስ ግን ኣይተጠቕመሉን እዚ ኩሉ ዝተፃሕፈ ንልቦናና እዩ ዝተፃሕፈ ሎሚ ንሕና ንመን ንፈርህ ሎሚ ንሕና ንመን ክንፈርህ እዩ ዝግባአና ሎሚ ንሕና ነይና ኢና ንቐድም ነቲ ጽባሕ ንገድፎ ዲና ንቐድም ወይ ነቲ ጽባሕ ንኸዶ ስለዚ ቃል እግዚአብሔር ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ ካልእ እትደልይዎ ዘበለ ኩሉ ውስኸል ስለዚ ንእግዚአብሔር ኣሚኑ ንእግዚአብሔር ተሪሑ ኣብ እግዚአብሔር ተወኪሉ ብቃል እግዚአብሔር ተመሪሑ ዝሓፈረ የልቦን ስለዚ እቶም ንዓኻ ዝጥምቱ ገንጾም የንጸባርቕ ኣይሓፍሩን ከዓ እዩ ናብ እግዚአብሔር ተወኪሉ ይዕበ ይንኣስ ናብ እግዚአብሔር ተወኪሉ ዝሓፈረ የልቦን ስለዚ ንእግዚአብሔር ፍርሕዎ ነቲ ስጋ ምስ ቀተለ ስጋን ነፍስን ከዓ ኣብ ሲኦል ክቐትል ዝኽእል ኣምላኽ ደኣ ፍርሕዎ እምበር ነቶም ስጋ ዝቐትሉ ዝኽእሉ ካብኡ ሓሊፎም ግን ክገብርዎ ዘይኽእሉ ኣይትፍርሕዎ ስለዚ ፍርሓት ኣምላኽ ይኹን ሓይልኹም እቶም ናይ እግዚአብሔር ሰባት ፍርሓት ኣምላኽ ጀሚሮም ኣብ ፍጽምና በፂሖም ንኢዮብ እቲ ናይ ኣምላኽ ሰብ ክምስክረሉ ከሎ ንኣምላኽ ዝፈርሕ ካብ እከይ ዝረሓቐ ፍጹም ሰብ ኢሉ መስኪሩሉ እዩ ስለዚ ሎሚ ሓይልና ፍርሓት ኣምላኽ ክኸውን ሎሚ ዋልታና ፍርሓት ኣምላኽ ክኸውን ሎሚ ወልታና ፀግዕ ኣምላኽ ክኸውን እግዚአብሔር ይደግፈና ከመይ ንሰብ ምፍራሕ ኣብ መፈንጠራ ይእቱ ንሰብ ምፍራሕ ኣብ መፈንጠራ ይእቱ ስለዚ ንእግዚአብሔር ዝፈርሑ ኩሉ ግዜ ካብ ክብሪ ናብ ክብሪ ክሰጋገሩ ከለዉ ንሰብ ዝፈርሑ ግን ንባዕሎምን ነቶም ዝፈርሕዎምን እዮም ዝጎዱ እዩ ሓደ ግዜ ነቢ ኢሳያስ ዖዝያን ዝተባህለ ንጉስ ኣብ ቤት መቅደስ ኣትዩ ዘይግብኦ ነገር እንዳገበረ ከሎ ስቕ ኢሉ ርኢዎ እዩ ተተዛረብክዎ ኣይሰምዓንን እዩ ተተዛረብክዎ ሽግር ከምፃለ ኢሉ ኣብ ቤት መቅደስ ኣትዩ ዘይግብኦ ስራሕ እናሰርሐ ከሎ ስቕ ኢሉ ርኢዎ እዩ
አዛርያስ ዝበሃል ተባዕ ካህን ግን 80 ተባዓት ካህናት ሒዙ መፅዩ እዚ ከም አሮን ንክህነት ዝተቀብኡ እምበር ንዓኻ ኣይግባእካን እዩ ስለዚ ኣብዚ ቤተ መቅደስ እዚ ውፃእ ኢልዎ ልክዕ አዛርያ ከዛረቦ ከሎ እግዚአብሔር ከዓ ብለምፂ ሃሪምዎ ንኦዝያን ጎይታ ምስኣቶም ይዓይ ነቲ ቃል ከዓ ብዘሰንዮ ተኣምር የጽንዖ ነበረ ስለዚ ዖዝያን ብለምፂ ክህረም ከሎ ኢሳያስ ከዓ ኣብቲ ተሓቢኢሉ ዘሎ በረኻ ኮይኑ ብለምፂ ተሃርመ ለምፂ ዝነበሮ ይትረፍ ንጉስ ክኸውን ይትረፍ ካህን ክኸውን ሰብ ክሕወስ እውን ስለ ዘይከኣል መንግስቲ ሒዙ ክህነት ክደግም ክመጣጠር ከሎ ንክልቲአን ኣጥፈን ስለዚ ካብ ኩሉ ተሪፉ እቲ ምሓር ዝኾነ ኣምላኽ ግን ወአመ ሞተ ኦዝያን ንጉስ ርኢክዎ ለእግዚአብሔር እንዘይነብር ዲበ መንበሩ ነውሃ ወቡርሃ ኣብ ምዕራፍ 6 ትንቢት ኢሳያስ ንእግዚአብሔር ተገልጸሉ እግዚአብሔር ንኢሳያስ ተገልጸሉ እቶም ትፈርሖም ዝነበርካ በዓል ኦዝያን ሓሊፎም እቶም ኣብ ቅድሚኦም ራዕራዕ ትብለሎም ነበርካ ናይ ምድሪ ሰበስልጣን ሓሊፎም ኣነ ግን እንኹ በዚ ግርማ ዘለኹ ንዓይ ግን ኣይኽበርካንን ንዓይ ግን ኣይፈራሕካንን ንዓይ ግን ኣይተኣዘዝካንን ቃለይ ጌርካ ከዓ ነቶም ዝጋገዩ ኣይገናሕካን ምስ በሎ ሽዑ ግን ቀልጢፉ ተነሲሑ ከናፍረይ ዝርኹስ ሰብ ኮይነ እምበር ሎምስ ምተኣዘዝኩኻ ሎምስ ቃልካ ምነገርኩ ኢሉ ከናፍረይ ርኹስ እየን ርኹሳት እየን ኢሉ ምስ ተኣመነ ለዋህ እግዚአብሔር ኣምላኽና ብሱራፋ ኣዚዙ ካብቲ መንበረ ፀባኦት ብጉይጠት ዓዊ ከናፍሩ ተንኪዩ ኣፅሪዩ እንሆ ንጹህ ገይረካ ኢሉ እሙን ገይሩ ልኢኽዎ ትብዓቱ ፍርሓቱ ናብ ትብዓት ተለዊጡ ፍጹም ናይ ኣምላኽ ሰብ ምስ ኮነ ከዓ ደረቕ ሓዲስ ዝበሃል ድሕሪ መዝሙር ዳዊት እቲ ዝነውሐ ምዕራፍ ናይ መጽሓፍ ቅዱስ ድሕሪ መዝሙር ዳዊት ትንቢት ኢሳያስ እዩ እሞ ሎሚ ፍርሓት ሰብ ኣርሒቕና ፍርሓት ኣምላኽ ተመሊእና ንኣምላኽ ብኩሉ ብቓላቱ ክንስዕቦ ናይ እግዚኣብሔር ቅዱስ ፍቓድ ይኹነልና ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕሊ ኩሉና ዓፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን መድኃኔ اسم ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎን ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ ድሕነት ስጋ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላኽ በግዕ ፋሲካና በግዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻኻ በሰማይ በምድሪ በሰማይ በምድሪ እምነትና ድምፅና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘምጽጋ
ተጋዘን ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና እግዚአብሔር ኃይለይ ከፍቅርከ እየ እግዚአብሔር ሲኸውሐይ ዕርደይ መናገፍየይ ኣምላኽይ ተሃድመሉ ጸግዐይ ዋልታ ቀርኒ ምድሓነይ እግዚአብሔር ኃይለይ ከፍቅርከ እየ እግዚአብሔር ሲኸውሐይ ዕርደይ መናገፍየይ ኣምላኽይ ዘሃድመሉ ጸግዐይ ዋልታይ ቀርኒ መድሓነይ እግዚአብሔር ኃይለይ የፍቅርከ እየ እግዚአብሔር ሲኸውሐይ ዕርደይ መናገፍየይ ኣምላኽይ ዘሃድመሉ ጸግዐይ ዋልታይ ቀርኒ መድሓነይ ብኣብሰይና በኣምላኸ ማዕቁባ ኣዳወየ ልዕልና በኻ ካብ መቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ የማዕቆባ ኣዳወየ ልዕልና በኻ ካብ መቐማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ እምልኸካ ንጉስ ኢኻ እንግሰካ ነፍሰይ ናብ ኣምላኽ የማዕቆባ የልዕልና በኻ ካብ መቐማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ እምልኸካ ንጉስ ኢኻ እሞ እንግሰካ ራይ እግዚአብሔር አምላክና ለተመስገነ ይሁን ስለ መዝሙሩ ስለ ቃሉ ኩለን መስጋና ንዕ ይሁን ሰማዕናዮ ኣብ ልብና ይሕድሮ ኮና መምህር ድማ ዝምሃርካና ህይወት የስማዓልና ወንእግዚአብሔር ምፍራሕ እቲ ቀዳማይ ጥበብ ምፍራሕ ንእግዚአብሔር ማለት ከዓ ካብ ሕማቅ ምርሓቅ ካብ እከይ ምርሓቅ ምግፍዒ
ንበደል ዓገብ ምባል ምዃኑ ኣምላኽ ነገሩና ፀኒሖም እሞ እግዚኣብሔር ኣምላኽ ብፃይና እዩ ሓውና እዩ በዓል ስልጣን እዩ ፈታዊና እዩ ሻራኸይ ሓዝና ንዝተጋገዩ ክንእርም ከይፈራሕና ነቲ ጌጋ ጌጋ ነቲ ቁኑዕ ቁኑዕ ክንብሎ እግዚኣብሔር ኣምላኽ ይደግፈና እዚ መንፈሳዊ ትብዓት እዚ ይዓድለና እሱ እንተዘየልዩ ክተባዕ ይከኣልን እዩ ነዚ ናይ ሎሚ መዓልቲ ፀጋ ጥምቀት ዝተቐበሉ ደቅና ህፃናት ንወለዲ ግን ሓንቲ ቃል ከዓ ባይ መልእኽቲ ነራ ኣቦና ብመርጌታ ዝበሉና ሰናይ ውህበት ፅቡቅ ውህበት ካበይ ካብ ላዕሊ ውሉድ ከዓ እንታይ እዩ እቲ እግዚኣብሔር እዩ እቶም እግዚኣብሔር ዝሃበኩም ውሉድ ውህበት እግዚኣብሔር እዮም ካብ ላዕሊ እዮም ሰናይን ፅቡቅን ምዃኑ ከነለሉ እሞ ከምቲ እግዚኣብሔር ዝደልዮም ከምቲ እግዚኣብሔር ዝሃበኩም እቲ ህያብቲ ብክብሪ ሒዝኩም ናቱ ጌርኩም ከተዕቢቦም ከዓ እግዚኣብሔር ኣምላኽ ይደግፍኩም ምስቲ ወዓሉን ጥበቡን ይዓድልኩም እግዚኣብሔር እንተዘይሂብካ ጥበብ ብምንታይ ነቲ ውህበት ከመይ ጌርካ ከም ትሕዞ ይትፈልጥን ኢኻ እሞ እዚ ሕጂ ክንመሃሮ ዝፀንሓና እውን ፍርሃት እግዚኣብሔር ቀዳመይቲ ጥበብ ምዃና ንደቅና ንዓና እዚ ፍልጠት እዚ ከነትሕዞም እግዚኣብሔር ኣምላኽ ይደግፈና እሞ እግዚኣብሔር ኣምላኽ ውሉድኩም ይባርኽ ብዘመኖም ስራት ሰሚዕና ሰናይ ኮይኑ ሰብ ነይሩ ናብዚ ተለዊጥልና እንብሎ ናይ ምልክት ሰባት ይግበረልና እግዚኣብሔር ኣምላኽ እግዚአብሔር አምላክና ይታረቀና ነቶም ኣብ ፀበባ ዘለው ኩሎም ወገናትና ሃዋ ይሃቦም ልቢ መራሕትና ይተንክፍ ኣብ ክንድና ብኩናት ናብ ሰላም ኣብ ክንድና ሞት ናብ ህይወትን ናብ ዕረፍትን ናብ ምትእኽኻብን ክመርሑና እግዚአብሔር አምላክ ልቦም ከቕንዕ ይካለይ እሞ ብጸሎት ንንቃሕ ልቦም ተንክፍ ንበል አምላክ ተዘይገይርዎ ወላ ሓደ ክገብሮ ዝኽእል የለን ሰባት ስለ ዝፈርሓና እዩ እዚ ኩሉ መከራ ዝበፅሓና ዘሎ ልዕሊ እግዚአብሔር ሰባት ስለ ዝፈርሓና እናተጋገዩ እናጠፍኡ ዓገብ ስለ ዘይበልና ከምዚ ክንመሃሮ ዘርፈድና ንሰብ ምፍራሕ መፈንጥራ ይእቱ መፈንጥራ ከኣቲና ኣለና እሞ ካብዚ መፈንጥራ ዘውፅእ እግዚአብሔር እዩ መዋፅኦቱ ይሃበና ስለዚ ኣሕዋትና ውሉድኩም ይባርኽ ሎሚ ዘበን ኮረና እዩ እሞ ኩሉ ግዜ ምፁ ክንብለኩም ኣይትከኣልን እያ እታ ነደልያ ግን እግዚአብሔር ኣምላኽና ክሓልፍ እንዲዚ ነብስኹምን ደቅኹምን ቤት ኣምላኽ ብቅዱስ ቁርባን ብንስሓ ክንመላለስ እግዚአብሔር ይደልየና እሞ ንደቅኹም ኣርኣያ እናኾንኩም ቤትኩም ከይተሓድጉ ሓደራ ብለኩም አሜን እግዚአብሔር ይባርከን ወይስለን ወጎይታ ህዝብኻ ድሕን ርስትኻ ምባርኽ ክሳብ ንዘለዓለም ጓስዮም ልዕላ ብሎምን ወጎይታ ህዝብኻ ድሕን ርስትኻ ምባርኽ ክሳብ ንዘለዓለም ጓስዮም ልዕላ ብሎምን ወጎይታ ህዝብኻ ድሕን ርስትኻ ምባርኽ ክሳብ ንዘለዓለም ጓስዮምን ልዕላ ብሎምን ብክቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንኻናትን ኢመናንን ንቅዱስ ህዝቢ ንንፁህ ዘመን መዕቀቦ ክትከውን ፀዋዕኻያ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ስጉእ ዝበልዕኹም ክቡር ደሙ ካሰተኹም ብፍልጠትን ብዘይፍልጠትን ሓጢኣትን ተግብርኩም ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጸዋት ወዲ ማርያም ድንግል ብድንግልና ህልና ንጽሕቲ ብድንግልና ስካዋትም ዝሓለፈ ይምሓርኩም ብዝመጽኻ ይሓልኹም በአፉን መንፈስ ቅዱስ ካብ ማእሰር ኃጢአት ተፍታሕኩም እግዚኦ መሐረና ክርስቶስ ንመልዓ 12 እግዚኦ መሐረና ክርስቶስ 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 እግዚኦ መሐረና እግዚኦ መሐረና ክርስቶስ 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 ብዝሓለፈ ይምሓርኩም ብዝመጽኻ ይሓልኹም በአፉን መንፈስ ቅዱስ ካብ ማእሰር ኃጢአት ተፍታሕኩም እንተ እግዝእትነ ማርያም መሐረና ክርስቶስ ንበልዓ 12
بنت اقدسنا مريم محلنا كرسوس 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 يا بهر يا هلو مثل كلكم آمين እግዚአብሔር ንባሮቱ ይባርከና ዝተቀበልና የሱጉን ደሙ ንሕድገት ኃጢአት ኹነና ኩሉ ኃይሊ ጸላኢ መንፈስ ክንረክ ስልጣን ሃበና ምሕረት ዝመልአት በረኸት ቅድሲት ጋር ንዓኹልና ንጽበለና ካብ ኩሉ ክፉ ምግባር ኣርሐቐና ናብ ኩሉ ምግባር ሰናይ ጋጸምረና ቅዱስ ስጉን ክብር ደሙን ዝሃበና ብሩኽ እዩ ጸጋ ነሰይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ያከ እግዚኦ ናክብት ነስያነ ጸጋ ዘመንፈስ ቅዱስ እታውና ናብ ቅዱስ ቦታኻ ብሰላም ዝገበርካ ጎይታ ነና ቤትና እታውና ድማ ሰላም ግበረልና ቅስነትካ ይዕዝዘልና ኣይትፈለየና መላእኽትኻ መላእኽቲ ምሕረት ሪኽካ ሰኒየና ቅዱስ እግዚአብሔር ኣምላኽና ብኩሎም ኣብ ርሑቕን ኣብ ቀረባን ዘለዉ ናባኻ ነዘንቃዕሩሩ ባሮትካ ድማ ረድኤትካ ክትፍኑ ንልምነካ ኣለና ተኣስሩ ፍትሓልና ፍሒሎም ዘለዉ ኣክበልና ተጨኒቖም ዘለዉ ንህበሎም ነቶም ኣብ ኩናትን ኣብ መከራን ዘለዉ ድማ ረሃዋኻ ሃቦም እግዚአብሔር ኣምላኽና ልቢ መንፈሳውያንን ስጋውያንን መራሕትና ክትንክፍ እሞ ወጎይታ ናብ ሰላምን ናብ ፍቕርን ናብ ህይወትን ናብ ድሕነትን ክመርሑና ድማ እግዚአብሔር ኣምላኽና መንገዶም ከተቕንዕ ንልምነካ ኣለና ምንቲ ንዓና ክሕሸና እግዚአብሔር ኣምላኽና ንስኻ ግዛእዮም ንስኻ ንልቦም ሕለፎ ንዓለም ብምልእታ ኢድካ ምሕረት ዘርግሓላ ኣብ ደገ ቤተ ክርስቲያንካ ብእምነትን ብምሕረትን ክፈተልና ንሕና ድማ ብመንፈስ ክንሰግድ እግዚአብሔር ኣምላኽና ዘስተውዕል ኣእምሮ ሃበና ንዓኻ እምበር ንኻልእ ከይንፈርሕ ኣብ ክፉእ ክንርሕቕ እግዚአብሔር ኣምላኽና እዚ ምስትውዓል እዛ ዓድለና ጎይታ ህፃናት ይዕብየልና ወለድኻ ዓቅበና ብሩኻትን ቅዱሳንን ግበረና ንዓኻ ዘገልግሉ ንዓኻ ዝኾኑ ንዓኻ ዝፈርሑ እግዚአብሔር ኣምላኽና ንሰብ ዘኽብሩ ኮይኖም ከዓብዩ ድማ ንወለዶም ጥበብካን ምስትውዓልካን ክትቦም ንልምነካ ኣለና ናባኻ ኸዓ ነማዕቅቦም ኣለና ጎይታ ህዝብኻ ድሕን ርስኻ ምባርኽ ክሳብ ንዘለዓለም ረኣዮምን ልዕል ኣብሎምን ከምቲ ናባርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ጽዋዕካ ኣለና ፍትካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምዝሓድግናሎም በደልና ናበሳና ሕድቀልና ካብ ኩሉ ክፋ ድሕንና እምበር ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ወዴና ቅዱስ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስ ብርኽቲ ኢኺ ረማህፀንኩም ብርኺ ወምልዕተ ጸጋ እግዚአብሔር ምሳኺ ወብስቲ ደስ ይበልኪ ሓጢአትና ንሓድገና ነፍትወድኽ ኢየሱስ ክርስቶስ እንታና ምሕረት ለምንልና ኣሜን